ኪታ! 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 ቀደም ብጉራጌ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ጥምሒ ሓርነት ዝጸማእና፣ ሓርበኛ ግነ ዝለበስና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽተና ዝሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ኪታ! ቅልጽምና ዝዓጠቕ ክሳድና ዘድንስ መን ይሳዕ? መን እዩ? ኣየወ ክትሓስ ፈገደኤል መንገዳቲ፣ ወለይትና እማቶም ቀናት ዓመፅቲ፣ ክንደልካ ክትፍጸም ግፍዖም በባሓንቲ፣ ቀበርናዮም ኣይርኢ ሰላም ራህዋ ዘለዓለም። ምድረ ሰማይ ይላገብ ይጽበብ ከም ኣፍ ዕርቂ፣ ዝኸበ እስከ ታሕተዊ ተኣለም መንቂ፣ በሊና ዶ ከይንርበ ከም ጨርቂ፣ ብሓሶት ዶ ከይትቕበር ሓቂ፣ ግዲ የብልኩምን ዓወት ናትና እዩ ሓላፊ ወጪ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይንተብዋ መረር ሓውና ይለቕመጹ፣ ልዋም ንጥፍኣዮም፣ ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጻል። ሰላም፣ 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 ሰላም። ንዓና ዝበልዎ ናብኣቶም ተጠቕሙ፣ ኣፍካ ተደሰቑ፣ ኢዶም ተፈደዩ። ዓለም ርእየቶም ተጠሊዖም ከው፣ ሓፍተ ጠቕሉል ለዓል ዓምበርገራ ሕቆኦም ተስከረ። ኣታ፣ ኣታ ሓዝቢ ሕቆም ልቢ ኣለዎ። እዚ ኩሉ ክንቀሩ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉእ ኢሎም ተዘይኮኑ ኢዶም ሂቦም። ስዩ ምባል ድሕሪዎ፣ ወይ ምምለስ ገዛ እዮም ተሰኪፎም። እኳ ጉያ ሓንቲ ልዕሊ ወዲ ሰብ ክኾኑ ዝምጠይ ዕቡያት፣ ንዓለም ክበጽሑ እዮም ዝንብዕ ልባት። ነዚ ኣየድልዮምን ኣይግብኦምን ምሕረት፣ ባርዕ ኣይኮንኩም ይቀጽዖም እዩ። ህልም ክጭብጡ ሓነት ምበሃልቲ፣ ምዕረት ዘይምኖ ምብላሽ ፈተንቲ፣ ሳንቲማ ኣይረኸቡን እንትርፎ መድረስቲ። ግራር ሓይስ ኮይኑ ኩሉ ጃፍራ ዘኽእሎ ኤርትራ። ኣይዞና፣ ኣይዞና፣ ምህዘይ ኣይዞና። ሸማ ሸማ ንበላ ተዓማምና፣ ኣኺላ የቑዕና ሎሚ መዓልቲ ዓጺና። ዓጋት የብልናን ሓንሳብ ወሲና፣ ቀደም ዝጨከና ሕጹን ወሲድና ኣይንመልስን ኮርማጅና፣ ምህርና እውን ኣይንተርፍን ከይዘለልና፣ ክርባድ ሓደ እኽሊ ኣንፊልና ጸሪግና፣ ሃየ ንቀላጠፍ ንሕተት ንህረትና፣ ድል ከም ንረክብ ጥርጥር መንግልና ስጋብ በልና። እታ ለጋ ዕላልና ጸባና ተሳይና፣ ዕንበለ ህይወትና፣ ማዕከና ሽሻይና፣ የንፈላ የለን ጽጽያኒ ዓይና፣ ኣውራምቦ ምድሪ ኤርትራና ኣይበቃና። እታ ለጋ ዕላልና ጸባና ተሳይና፣ ዕንበለ ህይወትና ማዕከና ሽሻይና፣ ዘንፍረላ የለን ጽጽያኒ ዓይና፣ ዕድለይ ኣውራምቦ ምድሪ ኤርትራና ኣይበቃና። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉና ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም? እቶም ከይተራኸብና ዝቐነና ኸኣ ከመይ ቀኒኹም? እምበኣር ናይ ሎሚ ምሸት ኣርእስትና ከምዚ ፖስት ገይረ ዘለኹ ክደግመልኩም እየ፣ ነቶም ዘይረኣኹሞ ኸኣ። ንመምህር ኲናትሲ መን እዩ መምህር ክኾነሉ ኣብ ዝብል ኣርእስቲ ኢና ክነምሲ። ስለዚ መደብና መደብ ደቂ ሓደ ልቢ ናይ 1 ሰዓት ፕሮግራም ስለ ዘለና፣ ኣብዚ ናይ ሎሚ ምሸት ኣዳልየልኩም ዘለኹ መደብና መደብ ደቂ ሓደ ልቢ ኸኣ ገለ ንሎሚ ምሸት ብዛዕባ ነዚ ኣርእስቲ እዚ ክነምሲ ኢና፣ ክንዛተ ኢና። ኩልኹም እቶም ሕጂ ኣቲኹም ዘለኹም ሰላም ካብ ራስ ቄሳር ክሳብ ራስ ድሜራ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብኡ ከለኹ እየ ክቕጽል። ምናልባት ኣብ ካልእ ከይተብልዋ እታ ኣርእስቲ ቁሩብ ኮምፕሊካቶ ኮን ኢለያ። ምናልባት ግን ኣብኡ ከለኹ ክቕጽል እየ። ኣብ መንጎ እንድሕር ግዜ ኣለና ክቕበለኩም እየ። ንመምህር ኲናትሲ መን እዩ መምህር ዝኾነሉ እያ ትብል ኣርእስትና። እዚ ክንብል ከለና መን እዩ ኣብ መን እዩ ከኣ ኣይትስሕትዎን ኢኹም። ናይ ዘመንና ጃንዳ ወያነ ተዛሪብካ እኳ ዝውዳእ እንተዘይኮነ፣ ናይዛ ጃንዳ ሓሳብ ግን ሕንቅል ሕንቅሊት እዩ። ኣብ ልዕሊ ኤርትራ ወይ ከዓ ኣብ መንጎ ኤርትራ ልሕግ ኢልካ ዕሱባት ኣዋሲብካ ክልተ ወደባት ዘለዋ ኤርትራ ምጭባጥ እዩ ነይሩ እቲ እንኮ ጃንዳ ማሕበር ለማኖ ትግራይ ሕልማ። ንመምህር ኲናት ዶ መምህር ትኾነሉ ኢኻ ንዝብል ግን ጃንዳ ሕልምትናታት ናታ ዕሱባት ኣልገፊፍ ሰብ ብር ሰብ ዶላር ኣብ ጎና ኣሰሊፋ ወይ ከዓ ኣዋሲባ ኣብ ዓለም ብሉይ ዝኾነ ወይ ከዓ ሕሱር ዝኾነ ፖለቲካ ተዛረብቲ ትግርኛ ኢና ኣቢልካ፣ ኩሉ ተዛራባይ ትግርኛ ሓንቲ እያ ሃገሩ ኣቢልካ፣ ነቲ ኦሪጂናል መንነታ ክሒዳ ደርብያ፣ ብቋንቋ ሓርበኛታት ወይ ከዓ ብቋንቋ ፍላስፋታት ገይራ፣ ኣነ ትግርኛ ዝዛረብ እየ እሞ ትግርኛ ትበሃል ሃገር ክምስርት እየ ኢልካ፣ ኩሉ ትግርኛ ዝዛረብካ ሓደ ዓይነት ሃገር፣ ሓደ ዓይነት መንግስቲ ኣለዎ ዝሓሳባቱ። ነዚ ክትገብር ከላ ጃንዳ ግን ነዚ ሓሳብ እዚ ማለት እዩ ኣብ ኤሪትራ ልሕግ ክትብል ኣለዋ፣ ኣብ ኤሪትራ ክትጠብቕ ኣለዋ። ምኽንያቱ ወሊድና ተዋሊድና ዝብል ሓደ ምህሙን ዝኾነ ፖለቲካ፣ ቋንቋ ትግርኛ ኢና ንዛረብ ዝብል ሓደ ምህሙን ዝኾነ ፖለቲካ ወይ ከዓ ናታ ሓሳብ ስነ ሓሳብ ጃንዳ ዕሱባት ከ ኣምፂኻ ኣዋሲብካ ኣብ ጎንና ኣለዉ ኤርትራውያን። በዓል ንሕና ኸዓ በዓል ክስቶ ኤርትራውያን እዮም። በዓል ክስቶ ኸዓ ከምዚ ዝገበሩ እዮም። ነዚ ስርዓት ናይዚ ድቃወሙ እዮም። ነዚ ናትና ስነ ሓሳብ ዝዋሰቡ እዮም ዝብል ሓደ ናይ ጃንዳ ምህሙን ዝኾነ እዩ። እዚ ዳማ ጸወታ ግን ንመምህር ኲናት ዶ መምህር ትኾነሉ ኢኻ? ንሕና ኤሪትራውያን ኖን ከምቲ ናቶም ኣብ በጋሚንዶ ሓዲርና ሃገር ኣምጺና፣ ኖን ከምቲ ናቶም እንዳ ባሪስታ ሓዲርና ሃገር መስሪትና፣ ኖን ከምቲ ናቶም ሰሪቕና ገቢትና ካብ ባህሊ ወጻኢ ኣብ ምዝርና ተዋፊርና፣ ካብ ስነ ምግባር ወጻኢ ሰላማውያን ሰባት እንዳቐተልና እንዳዘመትና፣ ንሰላማውያን ሰባት ነንሕድሕዶም እንዳቃተልና ኣይኮንናን ሃገር ኣምጺና ወይ ከዓ መንግስቲ ቂምና። ንሕና ኤሪትራውያን ደምን ዓጽምን ከፊልና፣ ብሉጻን ሕሩያን ከፊልና፣ ንብሉጻን ሕሩያን እውን ንስኻ ጽናሕ ኢኻ ንእሽተይ እንዳተባሃልና፣ ብኤሪትራ ምዃን እንድሕር ኣቢካ ብሱዳን ተጠዊኻ ናብ ኤርትራ ምኻድ፣ ብሱዳን ምዃን ተኣቢካ ብኤውሮጳ ከይድካ ተመሊስካ ዕድመ ኣኺሉ ኢልካ ነዛ ሃገር እዚኣ ንምምጻእ ወይ ነዛ ሃገር እዚኣ ሓራ ንምግባር ዝተኸፍለ ወኒ ሃገራውነት ዘለዎ እዩ። ወኒ ሃገራውነት ግን ንምንታይ እዩ ወናም ዝኸውን ኤርትራዊ? ፍልስፍና ዘለዎ መሪሕነት ስለ ዘለና እዩ። ፍልስፍና ዘለዎ ብልሒ ውድብ ስለ ዘለና እዩ። ንመስዋእቲ ዘቃዳድሞ ህዝቢ ኤርትራ ወይ መንእሰይ ኤርትራ ሓደ ኣብ ቅድሚኡ ዝሪኦ ኣሎ። ንሱ ኸዓ ኣለኹልካ ሃገረይ ዝብል ሓደ በሊሕ መስተውዓሊ ተምሳል ሃዋርያ ወይ ከዓ ተምሳል ነቢያት ዘመርሕ መሪሕነት ስለ ዘሎ እዩ። ምኽንያቱ ናብርኡ ራሕሪሑ ናብ ኲናት ዘምርሖ፣ ንምንባር ረሲዑ ንሞት ዝቀዳደም ሓደ ብፖለቲካ ቁርዑይ ዝኾነ ሓያል ስነ ኣእምሮኣዊ ኣቋውማ ዝዓጠቐ ውድብ እዩ። እዚ ውድብ እዚ ንዜጋታት እውን ሓደ በሊሕ ዝኾነ ሓያል ስነ ኣእምሮኣዊ ኣቋውማ ዘለዎ ዕጥቂ ዝዕጥቕ እዩ። ወያነ ግን ከምዚ ድዩ? ወያነ ከምዞም ጥፉሻት ናይ ወያነ ኣብ ዓለም ተራእዩ ኣይፈልጥን እዩ። ለንቀነ ሓደ ምንጪ ዝሓዝክዎ ማለት እዩ ወይ ዝረኸብክዎ፣ ነቶም ኩሎም መንእሰያት ዘጋደሉሲ ዘይተኣደነ ሓሽሽ ኣምፅያትሎም። ብሓሽሽ ጌራስ ክተዋግኦም። እዚ እዩ ፖለቲካ ናይ ወያነ። ንምንታይ ናይ ፖለቲካ ሃገር ወይ ከዓ ናይ ንቕሓት ፖለቲካ ዘይብሉ ውድብ እንታይ እዩ ዝገብር? ኣጥፊእኻ ናይ ምጥፋእ ስራሕ ናይ ምንታይ እዩ? ስራሕ ናይ ደነቑር ጥራይ እዩ ዝሰርሕ። ስለዚ ኣጆኻ መንእሰይ ወዲ ትግራይ ክትብሎ፣ እቲ ዝቐደመ ትግራዋይ ደበስ ዘይደበስካዮ፣ ኣጆኺ ትግራዋይቲ ኣደ ክትብላ፣ እታ ዝቐደመት ትግራዋይቲ ኣደ ደበስ ዘይደበስካያ መን እዩ ክኸተልካ? ህዝቢ እኮ ደንቆሮ ኣይኮነን። ምናልባት ደንቆሮ ዓምያ እንተኾነ፣ ወላ እውን እኳ ድኽነት እንተሃለዎ፣ ግን ንሞት ዝቀዳደም መንእሰይ ክተፍሪ ግን ነዊሕ ተመክሮ ክህልወካ ኣለዎ። ነዊሕ ራእይ ክህልወካ ኣለዎ። ቅድም ንስኻ ኣርኣያ ናይቱ ክትከውን ኣለካ። ሰማይ ጠቀስ ፐላሶ እንዳሰራሕኻ፣ ኣደ ስውእ እንዳረገጽካ እንዳደርበኻ፣ ነታ ለይትን ቀትርን ንውድባ ተገልግል ዝነበረት ንድሕሪት ጉሒፍካ፣ ደቅኻ ደቂ ደቅኻ ኣብ ኣሜሪካ፣ ካናዳ፣ ስዑዲ ኣስፊርካ፣ ኣጆኺ ትግራወይቲ ኣደ ክትብላ ከለኻ በየናይ መዐቀኒ? እዚ ዘይከኣል ምዃኑ ዝፈልጥ ጃንዳ እንታይ እዩ ክገብር ዘሎ? ንኹሎም መንእሰያት ትግራይ ጅሆ ኢሉ ብሓይሊ ኣኽቲቱ ሓሽሽ ከቑሕሞም። ሓሽሽ ዝቋሓመ እንታይ እዩ? ሞት ከም ዘሎ ኣይፈልጥ፣ እንታይ ከም ዘሎ ኣይፈልጥ፣ ንቕድሚኡ ጥራይ ዝኸይድ። ዓወት ከመዝግብ ኣይሕልምን እዩ። ግንከ ካብቲ ምክልኻል ግን እንታይ ይገብር? ስቕ ኢሉ ጥራይ ንቕድሚት ክትኩስ ማለት እዩ። ስለዚ ጃንዳ ንዋጋእ ኣለና ትብል ማለት እዩ። ሓደ እቲ ምዕቡል ናይ ፖለቲካ ናይ ወያነ እዚ። ፖለቲካዊ ንቕሓት ዘይብሉ መንእሰይ እንተፍሪኻ ብሓሽሽ ጌርካ ክተዋግእ፣ ኣብ 21 ክፍለ ዘመን ንመጀመርያ ግዜ ኣብ ትግራይ ዝወለደቶ ቁንጮ ጃንዳ ወያነ ዝመስረቶ እዩ። ቁንጮ ወያነ ትግራይ ግን እዚ ክትገብር ዘገደዳ እንታይ እዩ? ሓደ ንመምህር ኲናት ብመምህር ትኾነሉ ኢኻ። መምሃራን እዮም እኮ ኣቦታትና። ፍላስፋታት እዮም እኮ ኣቦታትና። ካብ ጎማ ናይ ትራክተር ናብ ጫማ ስራክ ዝቐየርዋ እኮ እዮም ኣቦታትና። ካብ ሽፍትነት ናብ መንግስትነት ዝቐየርዋ እኮ እዮም ኣቦታትና። ካብ ኢትዮጵያውነት ዘይብላ መንነት፣ ውዱቕ መንነት ኣልዒሎም ኢትዮጵያዊ ዝብል መንነት ዝሃቡ እኮ እዮም ኣቦታትና። ኲናት ከመይ ጌርካ ንጸላኢ ትዕወተሉ፣ ከመይ ጌርካ ንሰብ ተኽትት፣ 24 ሰዓት ኣብ ሳሕል ምስ ዶሮና ድምሃርዎም እኮ እዮም ኣቦታትና። ንመምህር ኲናት ግን እንታይ? መምህር ኲናት ክኾኑሉ ናይዛ ጃንዳ ሓሳብ እንታይ እዩ? ዕሱባት ኣብ ውሽጥኻ ኣዋሲብካ፣ ቋንቋ ትግርኛ እየን ተባሂልካ፣ ንዓ ክተት ኢልካ፣ ብዶላርን ብገለን ጌርካ፣ ኣብዚ ዝነበረ ናይ 20 ዓመት ጥምጥም ወያነ ጎብለል ናይ ቀርኒ ኣፍሪቃ ኮይናስ፣ ነቲ ፍልስፍና ዝምሃራ፣ ነቲ ቅዲ ኲናት ዝምሃራ፣ ነቲ ሓያል ስነ ኣእምሮኣዊ ኣቋውማ ክትሕድር እሞ ኢትዮጵያዊ ዝብል ዜግነት ናይ 110 ሚልዮን ስልጣን ዝሃባ ንመሪሕነት ህዝባዊ ግንባር ክትስዕር 27 ዓመት ሕንቅል ሕንቅሊተይ ተጻዊተ። ግን ንመምህር ኲናት ዶ መምህር ትኾነሉ ኢኻ? መምህር ኲናት ዳ እንታይ ከም ዝገብር ይፈልጥ እንድዩ። ነቲ ዝመሃረካስ ከመይ ጌርካ ትምህሮ? ነቲ ዘዕበየካስ ከመይ ጌርካ ኢኻ ትዕብዮ? ነቲ ዘሳለየካስ እንታይ ኢኻ ክትገብሮ ዘለካ? ኣነ ክኾነሉ ትብል። ብምንታይ እዩ እዚ ኩሉ እዚ? ኣጽዋር ዶ ዋጋ ኣለዎ እዩ? ኣጽዋር ዋጋ እንተዝህልዎ፣ ኣጽዋር ናይ ሶቭየት ሕብረት ዶ ኣይረኣኻዮን ኢኻ ኣብ ሳሕል ትግራዋይ? ኣጽዋር ዝጠቅም ነይሩ እንተዝኸውን፣ ኣይረኣኻዮን ዲኻ ናይ ምዕራባውያን ትማሊ ቀዳማይ ወራር ሳልሳይ ወራር? ዶስ ፍልይ ዝበለ ሮኬት ኣሎ ብርሑቕ ኮይኑ ድሃርም፣ እሱ እዩ ሓይሊ ዘለዎ መሲልካ ጃንዳ ወያነ? ወያነ ኲናት ይፈልጥ ዝመስሎ ሰብ ኣሎ። ኣብዛ ናይ ትማልን ሎማዓንትን ኲናት እውን ንኣምር ፖለቲካ ዘለዎ ቅዲ ኲናት ዝፈልጥ ሓደ ዓቢ ትምህርቲ መጽሓፍ ኣሎ። ወያነ ብቕድሚኡ ጥራይ ዝዋጋእ፣ ብድሕሪኡ ኣይፈልጥን እዩ። እንታይ ከም ዝመጾ ዘይፈልጥ፣ ቅዲ ኲናት ዘይፈልጥ እዩ። ንኤርትራ እንዳንበሃቆ ከሎስ ንኢትዮጵያ ብምሉእ ስኢንዋ። እዎ፣ ክልተ ወደባት ዘለዋ ኤርትራ እንዳንበሃቆስ ብምልእታ ኢትዮጵያ፣ እታ ለምለም ዝኾነት ኢትዮጵያ ጠቕላላ ስኢንዋ። ኣብ ባድመ እንዳተጸበኻ ኣብ ኣዲስ ኣበባ ዳኣ ስልጣን ምሰኣንካ ኢኻ። ንመምህር ኲናት ግን መምህር ትኾነሉ ዲኻ? በዚ ኣብ ዓድዋ እናተጸበኻ ብድሕሬኻ እንድሕር ዕዳጋ ሓሙስ ዝደቕደቑኻ ነጋሽ ዝኣትዉኻ ኮይኖምስ ኣበይ ደኣ እዩ ዘሎ እቲ ኲናት? ወያነ እምበሓር ናይ ሓሽሽ ሰትያ ዝሰኸረት ኣምር ፖለቲካ ዘይፍላ ንመምህር ኲናት መምህር ክትኮነሉ 28 ዓመት ሕንቅል ሕንቅሊተይ ተጻዊታ እያ። ቅድም ቀዳድም ግን ንዓኣን ንነብሳን ንደቃን ንስድራ ደቃን ደቂ ደቃን እያ ተጻዊታትሎም። መምህር ብመምህሩ መምህር ፍላስፋ እኮ እያ ገጢማ። ዕሱባት ሚልዮናት ዶላራት ኣዋፊራ፣ ንጽሉልን ንጥዑይን ኣኽቲታ፣ ንሸርሙጣን ንዕቡድን ኣኽቲታ፣ ንሓሳውን ንቐሽን ኣኽቲታ። ግንከ ንመምህር ኲናት ዶ መምህር ትኾነሉ ኢኻ? ኤርትራዊ መን እዩ? ኩሉ ዘንጸባርቕ ወርቂ ዝመስሎ ሰብ ወያናይ ጥራይ እዩ። ኩሉ መልክዕ ሰብ ድሎ ሓደ ከዳዕ ረኺባስ ኩሉ ኤርትራዊ ከምኡ ዝመስላ እዩ ወያነ። ነቲ መምህር ጅግንነት ረሲዓቶ፣ ነቲ መምህር ጽንዓት ረሲዓቶ፣ ነቲ ሰራሒ መስተንክር ረሲዓቶ፣ ነቲ ንጸላም ናብ ቀትሪ ዝቕይር ረሲዓቶ፣ ነቲ ንጭንቅን ጸበባን ናብ ራህዋ ዝቕይር ረሲዓቶ፣ ነቲ ንሶቭየት ሕብረት ፋሕፋሕ ኣቢሉ ባንዴርኡ ኣብ ዘንጋ ሓንቂ ዝተኸለ ረሲዓቶ። ትማሊ ትማሊ ብጓማ ትራክተር ትኸይድ ዝነበረት ስራት ጫማ ኣልቢሱ ኣዲስ ኣበባ መፍትሒ ዘረከባ ረሲዓቶ። እሞ ኲናት ዳማ ፈሊጥክዮ ዶ ዓጋመ? ንስኺ ትጽበዪ ብባድማ፣ ኲናት ዳማ ኸኣ ናብ ምልእታ ኢትዮጵያ ከስእነኪ ከሎስ ከመይ ትብልዮ ነዚ? እቲ ትማሊ ኣድጊ ኢልኪ ትጸርፍዮ ዝነበርኪ ኣምሓራይ፣ ኣብ መደቀሲኡ ከሎ ብረሽራሽ ዝቐተልኪ፣ ንሞት ደኣ ምዉታት እዮም ዝቐትልዎ እምበር፣ ድቁስን ምዉትን ደኣ ሓደ እንድዩ። እዚ ግን ፖለቲካ ናይ መን እዩ? ናይ ወያነ እዩ። ወያነ ደንቆሮ፣ ጥርሙዝ ዓቲራ ዊስኪ እንተሰተየት፣ ናይ ድኻታት ገንዘብ እንተሰረቐት፣ ኣብ ኣሜሪካ ገዛ እንተስርሐት፣ ኣብ ዓመት 30 ቆልዑ እንተወለደት፣ ወያነ ፖለቲካዊት ይመስላ። ግን ንመምህር ኲናት ዶ መምህር ትኾንሉ ኢኺ? ዋላ ነቶም ኣምሓሩ እዱግ ትብልዮም እኳ፣ ኣድጊ እውን እኮ ካብቶም እንስሳ ዘቤት ብኣገልግሎቱ ዝፍለጥ እዩ። ዕንጨት ተደለኻ ብኡ ተምጽእ፣ ማይ ተደለኻ ብኡ ተምጽእ፣ መዓር ተደለኻ ብኡ ተምጽእ፣ ኩሉ ዝደለኻዮ ብኡ ትነብር። ካብ እንስሳ ዘቤት ቀዳማይ ኣገልጋሊ ኣድጊ። ዋላ ነቲ ኣድጊ ትብልዮ ኣምሓራይ፣ እዚ 28 ዓመት ኣምሓራይ ኣሎ በሎ፣ ኦሮሞ ኣሎ በሎ፣ ወላይታ ኣሎ በሎ ኢልካ ክትትክ እምበር፣ ኣየነይቲ ትግራወይቲ ኣደ ዝወለደቶ ኣብ ግንባር ኣሰሊፍኪ? ኣየነይቲ ትግራወይቲ ኣደ ዝወለደቶ ኢኺ ቅዲ መምህር ኲናት ምሂርኪ? ወያነ ዕደ። ሞት ብዙሕ ዓይነቱ፣ ከም ኣማውታ ናይ ወያነ ግን ተራእዩ ይፈልጥን እዩ ኣብ ዓለም። ነገር ዘይጸገበሲ ኣፍንጫ ድሙ፣ ነገር ዘይጸገበት ኣንጭዋስ ኣፍንጫ ድሙ ትልሕስ ዝበሃል። ነገር ዘይጸገበት ጭፍራ ወያነስ ምስ 100 ሚልዮን ህዝቢ ኢትዮጵያ ተባኢሳ። ምስ ሙሉአን ኣፍሪቃ ሃገራት ተባኢሳ፣ ምስ ሶማል ተባኢሳ፣ ምስ ኤርትራ ተባኢሳ። ኣብ ሶማል ግብረ ሽበራ ኣካይዳ። ኣብ ኤርትራ ግብረ ሽበራ ዘይኮነስ ብምሉኡ ነዞም ትግርኛ ተዛረብቲ ኢና ዶ ኢልካ ዕሱባት ኣኽቲትካስ ሓንቲ ትግርኛ ተዛራቢት ሃገር ክነቐውም ኢና። ኣብ 21 ክፍለ ዘመን ኣመንዝራ ወያነ ጥራይ ከምኡ ትሓስብ። ግን ኲናት ዳማ እንተይትፈልጥ እንዲኻ ኮንካ ዓጋመ። ዳማ ፖለቲካ እንዲኻ ደይትፈልጥ ኮንካ ዓጋመ። ስርቅን ፖለቲካን በበይኑ እዩ። ፍቕርን ገንዘብን በበይኑ እዩ። ኤሪትራዊ ንፍቕሪ ሃገሩ ንሞት እዩ ዝቀዳደም። እሱ ግን ሓደ ኣብቲ ቅድሚኡ ስለ ዝረኣዮ እዩ። ሓያል ስነ ኣእምሮኣዊ ኣቃውማ ዝዓጠቐ መንግስቲ ኣብቲ ቅድሚኡ ኣሎ። ክዳነይን ክዳን ፕረዚደንት ሃገረይን ሓደ ዓይነት ክዳን እዩ። ትርግታ ልበይን ትርግታ ልቡን ሓደ እዩ። ናይ ነፍሲ ወከፍ ኤርትራዊ ክገልጾ ስለ ዝደለኹ እዩ። ንሱ ንስለ ሃገር ዕድመ ንእስነቱ ከም ሰማእታት ሃዋርያ 24 ከገልግላ ከሎ፣ እቲ ብድሕሪኡ ዘሎ ህዝቢ ኸኣ 24 ከምዚ ኢሉ ኸኣ ይኸቦ ንዕኡ። እታ መብራህቲ ከይትጠፍእ ለይትን ቀትርን ዝጽዕር መንግስቲ እንተሎ፣ ነቲ መብራህቲ ኸኣ 24 ሰዓት ዝሕልዎ ህዝቢ ኸኣ ኣሎ ምስኡ። ብንቕሓትን ብውዳቤን ዘጋድል መንግስቲ፣ ብሽፍትነትን ስርቅን ብሓይሊ ዘገድል መንግስቲ ሰማይን ምድሪ። ዋላ መ ኢልካ እኳ እንተሰመኻዮ፣ ነቲ መንግስቲ መ እውን እኹል ኣይኮነን። በኹርን ሕሳስ ልደን ክትከፍል ከላ ኤርትራዊት ኣደ፣ ሓደ ኣማዕድያ ትሪኦ ብርሃን ነይርዋ እዩ። ብርሃን ናይ ሰማእታት። እዚ ቀንዴል ብድሕረይ ዘሎ፣ ብሉጻን ሕሩያን ክኸፍልሉ ከለዉ፣ እዞም ትሽዓተ ብድሕረይ ዘለዉ፣ ኣብ ሓደ ጉድጓድ ንመስዋእቲ ክቀዳደሙ ከለዉ፣ ብድሕሪኦም ዝመጽእ ብርሃን ስለ ዝፈልጡ እዮም። ቅዲ ኲናት ዝመርሑ ኣቦታት ስለ ዘለዎም እዮም። ፍላስፋታት ኣቦታት ስለ ዘለዎም እዮም። ሃዋርያ ኣቦታት ስለ ዘለዎም እዮም። እምበር ኣብ 21 ክፍለ ዘመን ሓሽሽ ኣስሒብካ ንመንእሰይ ንዓ ዕጠቅ ክትብል ከለኻ፣ ኣብ ሓደ ኣልማማ ብ21 ክፍለ ዘመን ቀቲልካ ህዝቢ ኣልማማ ንድሕሪት ክትሃድም ከለኻ፣ እዚ ፖለቲካ ናይ ኣመንዝራ ወያነ እዩ። ወያነ ኣብዚ ዝግበር ዘሎ ኲናት በቲ ማስ ሜድያ ናታ ንዓኣ ኸዓ ዕሱባት ኣለዉ ነቲ ማስ ሜድያ ሸር ዝገብሩላ ዓወት ተመዝግብ ደላ። ኣብ ምንታይ? ብመልሓሳ እዩ። ዝኾነ ፖለቲካ ናይ ወያነ ብሓሶት መልሓሱ እዩ ድርህጽ። ኣብ ግብሪ ግን ኩሉ ግዜ እንታይ እዩ? ኣብ መሬትካ ይርፍረፍ። መን? ወዲ መን እዩ? ወድታ ትማሊ ደቃ 60,000 ኣሰዊኣ ልዕሊ 200,000 ዘሰንከለት ትግራወይቲ ኣደ፣ ሕጂ ኸኣ ደቂ ደቃ ዘይተነግረት፣ መዕለቢኦም ዘይተፈልጠት፣ ንስልጣን ዓድዋ ጁንታ ክትብል ከኣ ሕጂ ኣዮኻ ትግራይ ናትና እንተተባህለ ሓቂ ዶ መስለኩም? ኣብ ማስ ሜድያ ህዝቢ ኤርትራ ኣዮኻ ኣብ ጎንና ነመስግነካ ስለቲ ድገበርካልና። ህዝቢ ትግራይ፣ ንህዝቢ ትግራይ ህዝቢ ኤርትራ እንታይ ክገብረሉ ብሰዓት እዚ? ንመን እዮም እዚኣቶም? እቶም ዕሱባት ኣዋሲብካ ህዝቢ ኤርትራ ድበሃል ዘሎ። ህዝባዊ ግንባር፣ ስነ ሓሳብ ህዝባዊ ግንባርን ጠቕላላ ካብ ሱር ኤርትራ ክተጥፍእ ኣለካ፣ ንኤርትራዊት ኣደ ክትገዝእ ድብል ኣብ መንጎ እዞም ዝተዋሰቡ ዕሱባት፣ እዚ ንትግራወይቲ ኣደ ወይ ከዓ ንትግራወይቲ ጭፍራ ወያነ እንታይ ይመስልዋ? ሓደ ዓብ ዓወት ዝሓዘት ይመስልዋ፣ ወይ ክትዕወት ኢላ ተንባህቆ ዝነበረት እያ። ዳማ ግን ከምኡ ይኮነን። ንመምህር ኲናት ዶ መምህር ትኾኑ ኢኻ? ክልተ ወደባት ዘለዋ፣ ኣእላፋት ጀጋኑ ሰማእታት ክኸፍለላ ከሎ ህዝቢ ኤርትራ፣ ነቶም ዝተኸፍሉ ኣብ ብሉጽን ሕሩይን መካነ ሰማእታት ክቕብር ወይ ከዓ መዕረፊ ክገብር ዝኽእል በሊሕ ራኢ ዘለዎ መሪሕነት፣ ካብቲ ንሱ ዝነብረሉ እቲ መንግስቲ መቓብር ሰማእታት ብጽባቐ ዝነብሩሉ ዝዕርፍሉን ዝበልጽ ነዊሕ ራኢ ዘለዎ ግን መሪሕነት ህዝባዊ ግንባር ተምሳል ሃዋርያ። ኤርትራዊት ኣደ ደቃ ኣበይ ከም ዝዓረፉ፣ ኤርትራዊት ኣደ ንምንታይ እዮም እዞም መስዋእቲ እዚኦም ከም ተኸፍሉ ብወግዒ ብጅግንነት ክትብሰር ከላ፣ ትግራወይቲ ኣደ ግን ኣበይ ከም ድሞቱ ኣይፈልጥን እዩ። መን እዩ ሓታቲ፣ መን እዩ ተሓታቲ ኣብ ትግራይ? ድሓትት የለን። ሕጂ ኸ ነቶም ደቃ፣ ደቂ ደቃ ብሓይሊ ከኽትት ከሎ መን እዩ ድሓቶ? እዞም ኣብዚ ዘለዉ ናታ ደቃ ኣዮኻ ወዲ ትግራይ እንዳበሉ ህዝቢ ትግራይ ከም ቆጽሊ ሃመማ እንዳረገፈ ከሎ ንዕወት ኣለና ትግራዋይ፣ ንዕወት ኣለና ትግራዋይ። ተወሰኽቲ ኸዓ ዕሱባት ኣዋሲብካ ኤርትራውያን ኣብ ጎኒ ትግራይ ኣለና፣ ኣብ ጎኒ ትግራይ ኣለና፣ ኣብ ጎኒ ትግራይ ኣለና። ኣብ ጎኒ እታ ዒሕ ፍንጭሕ ኢላ ዝወለደትካ ኣደ ደየለኻ ኤርትራውስ ኣብ ጎኒ ትግራዋይቲ ኣደ ክህሉ ዝኽእልስ መን እዩ? እዚ ፕሮፓጋንዳ ናይ ማሕበር ለማኖ ትግራይ ግን ህዝቢ ትግራይ ነመስግን፣ ህዝቢ ኤርትራ ነመስግነካ ዝበሃል ፕሮፓጋንዳ ኣሎ። መን እዩ ከመስግኖ ንዓና? ትግራዋይ ንዓና የመስግነና። ብመልሓሱ እንተመስገነና ወለላ መዓር ለኹይ፣ እቲ ሃህ ዝበለ ሸውሃቱ ደይረወ ጎረሮኡ ግን መቓብር ምዃኑ ግን ነፍሲ ወከፍ ኤርትራዊ ፈልጦ እዩ። ወያነ ደንቆሮ ግን ያኢ ምስ ህዝቢ ኤርትራ ኣብ ፖለቲካ ጽምዶ ኣቲኻስ ንህዝቢ ኤርትራ ክትመስል፣ ኩሉ ትግርኛ ዝዛረብ ሓንቲ ሃገር ክትምስርት፣ ኩሉ ዓረብ ዝዛረብ ደኣ እሞ ሓንቲ ሃገር ድዩ? ግብፂ እኮ ዓረብ እያ ትዛረብ። ፍልስጤም እኮ ዓረብ እያ ትዛረብ። ኢማራት እኮ ዓረብ እያ ትዛረብ። ኩለን ሃገራት ዓራብ እምበዓር ሓንቲ ሃገር እየን። ትሓልም ኔርካ እንተዝኸውን ግብፅን ሊብያን እውን ሓንቲ እኮ እዮም። መልክዖም ሓደ፣ ቋንቋኦም ሓደ። ዓረብ እዮም ዝዛረቡ፣ ሓንቲ ሃገር ኢሎም ግን ኣይተዛረቡ። ኣብ ኤሪትራ ዘሎ እዚ ብድሕረይ ዘሎ ብሄር ኩሉ ንዕኡ ጉሒፍካ ብትግርኛ ትዛረብ ሃገር ክምስርት ኢልካ፣ እዚ ውዱቕ ፖለቲካ ናይ ወያነ መምህር ክኸውን ያኢ፣ ንመምህር ኲናት ግን መምህር ኣይትኾነሉን ኢኻ። እሰያስ፣ እሰያስ ብተመን ዝተዛህለ ሰብሲ ብልሕፂ ስንብድ ይበሃል ምስላይ። እሰያስ ዝቕመጠሉ ኣስመራ፣ ሰራዊት ኤርትራ ዘለዎ ኣብ ኤርትራ፣ ትግራዋይ ዝብህረር ዘሎ ኸዓ ኣብ ዓድዋ መቐለ እዩ። ሻዕውያ መፂኡና፣ ሻዕውያ እዩ። ሰራዊት እሰያስ እዩ። ሽዱሽተ ብክልተ ተመቒሎም፣ ሸውዓተ ተሓዊሶምና፣ ሸሞንተ ኣብ ሓደ ወታደር ኣለዉ። ክንዲ ዘእዝና ሻዕብያ። ኩሎም እቲ ዝገብርዎ ዘለዉ ኣርካናት ገድሊ ንመምህር ኲናት ግን መምህር ኣይትኾነሉን ኢኻ። ንሞት ዝቐትል መሪሕነት የብልና። ንህዝቢ ዝዘምት መሪሕነት የብልና። ንህዝቢ ደጋፊዕ መሪሕነት የብልና። ኲናት ዳማ ግን ደይትፈልጥ ኮንካ እምበር፣ ድሕሪ game is over ዝኾነ ትግራዋይ ስልጣን ቅበጹ። ድሕሪ ጌም ኢዝ ኦቨር ዝኾነ ትግራዋይ ስልጣንኩም ቁበፁ። ንበረኻ እንተወፊርኩም ከዓ ከም ደማሙን ኣናፁን ኣብኣ ክትነቕፁ እንተዘይኮንኩም ትገብርዎ ነገር የለን። እምበኣር ተጋሩ ወይ ከዓ ስርዓት ትግራይ እዚ ኩሉ 28 ዓመት ዝደኸምዎ ዘብዘብ ዝበልዎ ሕልናኻ ዘዕርብ ፖለቲካ እዮም ሒዞም ተበጊሶም። ናይዛ ጃንዳ እዚኣ ግን ያይ ንሳ መምህር ኮይና ዕሱባት ብገንዘብ ሓባቢላ ኣስመራ ምስ ኣተና ስልጣን ክንበኩም ኢና፣ ኣብ ሰለስቲኡ ኩነታት ፅቡቅ ኩነታት ኣየር ዘለዎ ገዛውቲ ናይ መንግስቲ ንዓኹም ክንበኩም ኢና፣ ARG ዘለዎን መኪና ንዓኹም ክንበኩም ኢና። ስለዚ ኣብ ጎንና ዓጠቑ ተባሂሉ ብዲያስፖራ ክተት ኣኽቲታ ሓሰውቲ ሰብ መልሓስ ጨለ ኣብ ደላቶ እውን ዘይተኣደነ ዕሱባት ባንዳ ኣኽቲታ ንክልተ ወደባት ዘለዋ ኤርትራ ናይ ገዛእ ርእሳ ወደብ ትግራይ ክትምስርት ዝሓሰበቶ ክልተ ምርጫ ከም ዘሎ ግን ኣይዘከረቶን። ክትዕፀፍ ክትብልሲ ተዓፂፍካ ምስባር ከም ዘሎ ይፍለጠት። ኣማዕዲኻ ትሪኦ በቲ ልዕሌኻ ዘሎ ሓኽሊ እንታይ ከም ዘሎ ደይ ምፍላጥ። ኣማዕዲያ ትሪኦ ዝነበረ ቀይሕ ባሕርን ህዝቢ ኤርትራ፣ ሃገር ኤርትራ፣ ኣብ ልዕሊኣ ግን እንታይ ከም ዝፀንሐት ዘይፈለጠት ወያነ። ዳማ ንኹናት መምህሩሲ መምህር ኣይትኾኖን ኢኻ፣ ግን ብምልእታ ኢትዮጵያ ስኢና ኣብ ሓንቲ መቐለ ተደኩና ኣላ። መቐለ ብመቐሊኡ እቲ ዝነውሐ ናይ 30 ኪሎ ሜትር ተኸቢባ ኣላ። ዳማ ኩናት ዘይትፈልጥ ከዓ ብድሕሪታ እንታይ ከም ዝመፃ ሎም መዓንቲ ዘጋጠማ ከዓ ሓደ ዓብይ ከተማ እቲ ናቶም ውቕሮ ዶ ወዲ ውቕሮ ዝበሃል መቸም ክንደይ ኢልና ክንሕዞ በዚ ኣሎ ሰራዊት ናይ ኣብይ ተባሂሉ ብኦሃ ኢላ እንዳተፀበየት ብምልእታ ብድሕሪኣ መፅያ ነታ ከተማስ ኣብ ትሕቲ ቁፅፅራ ብርጌድ ሙሉእ ኢዱ ሂቡ ንላዕሊ። ብርጌድ ሙሉእ ናይ ትግራይ እሙ ሙሉእ ኢዱ ብድሕሪኡ መፂዎ። እቲ ተገዲዱ ብድሕሪት እንከላይ ሓለዋ ዝፀንሖስ ብድሕሪኡ ኸ ናይ ኣብይ ኣሕመድ መፂዎ። ሻዕውያ እንዲ ቆረፃ ብል ገብረልና ደሎ፣ ሻዕውያ ኢሳያስ እንዲ ዝሰደልና ደሎ። ህዝቢ ኤርትራ እኮ ደሓን እዩ ምሳና ይሕጉዝና እዮም፣ ነመስግነኩም ኣለና። ግን ንኢሳያስ ሓዝሉ። እቲ ዝገርመኩም ናይ ጃንዳ ወያነ ዕብዳን ኢሳያስ መን እዩ ግን? ኢሳያስ ክንደይ እዩ? ኢሳያስ ሓደ ይመስለኒ። ህዝቢ ኤርትራ እንድሕር ንወያነ ዝድግፍ ኣሎ፣ እንድሕር ወያነ ንህዝቢ ኤርትራ እንድሕር ተመስግን ኣሎ፣ ንመን ዳ ኢኻ ትኸስስ ዘለኻ? ንኢሳያስ። እሞ ኢሳያስ ዳ ሓደ እንዲ ሓደስ ንሙሉእ 7 ሚልዮን ዲኹም 30 ሚልዮን ስሙ ከኣል ሲንኩሞ? እዚ ይበሉ እቲ ንመምህር ኩናት ዶ መምህር ትኾነሉ ኢኻ ትብሎ? ኣቦታት ኤርትራ እቲ ዝዛረብዎ እምበር ከምዚ ናትኩም ኣማዕድዮም ዝምነይዎ ክፉእ ነገር የለን። እቲ ዝዛረብዎ ንሰላም፣ እቲ ዝሓስብዎ ንሰላም፣ እቲ ክነብርሉ ዝደልዩ ከዓ ንሰላም። ምስ መን? ምስ 600 ሚልዮን ህዝቢ ናይ ቀርኒ ኣፍሪቃን ናይ ኩለን ሃገራት ዓረብ ጋፍ። ነዚ ብምሉኡ ብሓባር ብፍቕሪ ኣብ ሓደ ቅርዓት ክነብር ዝደሊ መሪሕነት ኣለና። መሪሕነት ህዝባዊ ግንባር ፍልስፍና ናይ ፖለቲካ፣ ኣቦ ጎይታ ናይ ፖለቲካ፣ ኣቦ ፍቕሪ፣ ኣቦ ሓድነት፣ ኣቦ ሓያል ስነ ኣእምሮኣዊ ኣቋውማ ናይዘን 6 ሚልዮን ንብለን ዘለና እዩ። ቁንጮ ወያነ ንሽዱሽተ ዞባታት ዘለዋ ኤርትራ ኣብ ክልል ናታ ኣትያ ሓደ ካብኦም ቁንጮ ወሲዳ ትግርኛ ዝዛረብ እዩ ተባሂሉ። ነቶም ካልእ ኸ? እሶም ከዓ ዓዲ የብሎምን። እንታይ ክንቦም ኢና? ዜግነት ኢና ይኽንቦም። እንታይ እዩ እሞ ዝበሃል ዜግነት? ዜግነት ኢና ክንቦም። ነቦ ዋና ዶ ዋና ትኾነሉ ኢኻ? ነቲ ደምን ዓፅምን ዝኸፈለላ ክኸፍለላ ከሎ ከዓ ብሓያል ስነ ኣእምሮኣዊ ንቕሓት ንመስዋእቲ እናተቐዳደመ ሃገራዊ መንነቱ ካብ ሓያላን ዓመፅቲ ብደምን ዓፅምን ዘምፅኣ ህዝቢ ኤርትራሲ ካልእ መምህር ክትኮነሉ። እሞ ዳማ እንዲኻ ደይትፈልጥ ኮንካ ዓጋመ? ንመምህር ኲናት ዶ መምህር ትኾነሉ ኢኻ? ህዝቢ ኤርትራ እኮ መምህር ናይ ኲናት እዩ። ከምዚ ክቡር ነቢ ተጋዳላይ ኢሳያስ እንታይ ኢሉ መስለኩም? ህዝቢ ኤርትራሲ ቁፅሩ 4 ሚልዮን፣ 3 ሚልዮን፣ 5 ሚልዮን ይብሉና። ቁፅሩ ክፈልጥዎ ደልዩ። ቁፅሩ ንክፈልጦ ዝደሊ ሰብ ግን ኢልዎም፣ ሓደ ክንዲ 15፣ ሓደ ክንዲ 20፣ ካብኡ ካልኩሌሽን ግበርዎ ኢልዎም። ቁፅሩ ናይ ህዝቢ ኤርትራ ክትፈልጡ ተኾንኩም ኢልዎም። ሓደ እቲ ዝወሓደ 15 ክሳብ 20፣ ካብኡ ታይምስ ግበርዎ ኢሉ። ነዚ ህዝቢ እዚ እንድሕር ዘይትፈልጥ ኮንካ ዓጋመ ወይ ከዓ ጃንዳ ወያነ፣ ኣብዚ ሕጂ ኣቲኻዮ ዘለኻ ዘየለናሉ ኲናት፣ ዘይኢድና፣ ዘይውራይና፣ እኳ ዳ ዓዲምኩምና፣ ሰለስተ ኣርባዕተ ቡምባ ሰዲድናልኩም ኣለና ኢልኩምና፣ ንኲናት ዓዲምኩምና፣ ፍቓደኛታት ኣይኮንናን ግን ኢሉ መሊስልኩም ሃዋርያ። ዕድሜኹም መፂሕና ኣሎ፣ እንተኾነ ግን ንሕና ኣብ ልምዓት ኢና ዘለና። ጉዳይ ኢትዮጵያውያን ብኢትዮጵያውያን እዩ ዝፍታሕ። ሽግር ኢትዮጵያ ንሽግር ኢትዮጵያ ጥራይ እዩ ዝምልከት። ልኡላዊ መሬት ኤርትራ ግን ከምቲ ኩሉ ግዜ ንሕና ዋላ ከም ኣክቲቪስት ኣነ ዝብሎ፣ ዓሻ ትግራዋይ ባድመ ናይና እያ፣ ኣይንወፅእን ናብ ስሩ። ዓሻ ትግራዋይ እዚ ኩሉ ግዜ ዝዝክርዎ ተኾንኩ ቅድሚ 2 ዓመት ሓንቲ ዓፅሚ ስውእ ዘለዋ 1000 ትግራዋይ ከፊልና ክነምልሳ ምዃንና ትግራዋይ ክፈልጥ ኣለዎ። ቀደም ንዛረቦ ዝነበርና እዩ፣ ናተይ ናይ ውልቀይ እዚ። ሕጂ እውን ኣብዚ ሰዓት እዚ መሬቱ ከምልስ እንተደልዩ መንግስቲ ኤርትራ ንወያነ ብእግራ ሰጊዱ እያ ምፅእ። ኣብራኽ ወያነን ርእሲ ወያነን ቆሪፁ እዩ ደምፅኦ። ዝኾነ ትግራዋይ ክፈልጦ ዘሎ በየን እዩ ዝቆርፆ፣ ብኸመይ እዩ ዝቆርፆ፣ ብኸመይ እዩ ዝሰብሮ ናቱ ኣለዎ። ሕጂ ኣነ ክገልፆ ዓቕምን ብቕዓትን ስለ ዘይብለይ። እቲ ድራማ ግን game is over ክበሃል ከሎ ስርዓት ትግራይ ኣብ ስልጣን ዳግማይ ከይትድይቡ ቅበፁ ንቆፁ ማለት እዩ። ሕጂ እውን ውድታትኻ ትግራይ ኣዮኻ ናይና ትግራዋይ ክንዕወት ኢና፣ ቆረፃ ክንገብር ኢና፣ መቃብር ናታ ክንገብራ ኢና፣ ዋላ እንተሓዝኩምና ንበረኻ ክንወፅ ኢና። ሎሚ በረኻ ድየለ እንታ ትግራዋይ ሃላይ? ሎሚ በረኻ ኣሎ ድዩ? ዓለም ኣብ ሓንቲ ሃርድ ዲስክ ክንድዛ ጫፍ ፊሮ ትኸውን ሰፊራ ኣላ። ኣብ ሃርድ ዲስክ ክንድዚያ ጫፍ ፊሮ ትኸውን፣ ክንድዛ ነጥቢ ዓለም ብምልእታ። ሎምስ እምበዓር ደደቢት ኣሎ እዩ። ሎምስ እምበዓር ደደቢት ኣሎ እዩ። ሎምስ እምበዓር ሰሓል ኣሎ እዩ። የለ። እንተዝህሉ እሞ እዞም ዕሱባት ናትኩም ሰሓል ምኸዱ እኮ። ሰሓል ከተማ ስለ ዝኾነ እዩ ጸጊሞ። እምበር ከምቲ ናይ ቀደም በረኻ ተዝኾኑስ ምፈተኑ። ሎሚ መሕብኢ ዱር የለን፣ መሕብኢ ከተማ የለን። ትሕባእ እንተትኸውን ህዝቢ ትግራይ ኣዝሊቕካ ካብ ኣዲስ ኣበባ ተሓቢእኻ ምነበርካ ምሉእ እቲ ትግራይ። 6 ሚልዮን ባዕልኻ ዝሰረቅካያ ናይ ኦሮሞ፣ ናይ ኣምሓራ፣ ናይ ኤሪትራ መሬት ዝገበትካያ ኣብኡ ተሓቢእኻ ምነበርካ። መሕብኢ ድየለ ግን? ዓሻ ትግራዋይ ግን ነዚ ሓስቦ። ንመምህር ኲናት ዶ ኲናት ትኾነሉ ኢኻ? ንመምህር ኲናት ዶ መምህር ትኾነሉ ኢኻ? ኣይትዝክሮን ዲኻ ኲናት ዳማ? ኣብ ኣሶሳ ውዒሉ ኣፍ ደገ ፈንቅል ዝውዕል ዝኸፍት ኣይትዝክሮን ዲኻ? ነዚ መን እዩ ዝፈልጦ? ኲናት ዳማ ዝፈልጥ እዩ። ባድመ እንዳተጸበኻ ካብ ኣዲስ ኣበባ ተሰጒግካ ምስ ወጻኻ game is over ምስ ተባሃልካ ዘይትቕብጽ ትግራዋይ። ምናልባት ግን እዚ ኲናት እዚ ከም ኢድ ናትና ኣለና ኢልኩም ትገልጽዎ፣ መብዛሕትኹም እቶም ዕሱባት ተዋሲብኩም ዘለኹም ምስኦም፣ ኣክቲቪስት ናቶም ወይ ተዋሲብኩም ዘለኹም ምስኦም ብሓሳብ ብገንዘብ ማለት እዩ። ሰራዊት ናይ ኤርትራ ኣብ ትግራይ ይዋጋ ኣሎ። ንምንታይ ኢና ሕጂ ከ ደቅና ንኸፍል ዘለና? ሓለይቲ ክትመስሉ ገንዘብ ክትክፈሉ። ኤርትራዊት ኣደ ዋጋ ኣይትኸፍልን እያ ኣብዚ ሰዓት። 28 ዓመት ዋጋ ከፊለ እያ። ሕጂ ዕርፍቲ እያ ደላ። እወ፣ ደውሉላ እሞ ሕጂ ትቑነን ትጸንሓኩም ኤርትራዊት ኣደ ዕርፍቲ እያ ደላ። ኣብ ሓጋይ ምድሪ ማይ ይሃርማ ኣሎ ኤርትራዊት ኣደ ሕጂ። ኪዱ ነስመራ ደውሉ። እታ ብርኽትን ቅድስትን ኤርትራዊት ኣደ፣ እታ ንልእላውነታ እቲ ክቡር ማህፀና ከፊላ ሓራ ዘውሓሰታ ሃገር ውሕስቲ እያ ዘላ ሕጂ። ኤርትራዊት ኣደ ሰረቕቲ ኣይተፍርን። ኤርትራዊት ኣደ ኣመንዝራ ኣይተፍርን። ኤርትራዊት ኣደ ሎቕማጻት ኣይተፍርን። ኤርትራዊት ኣደ ተበለጽቲ ኣይተፍርን። ኤርትራዊት ኣደ ሰማእታቶም ዝርስዑ ኣይተፍርን። ኤርትራዊት ኣደ ሰማእታቶም ዘይቀብሩ ኣይትወልድን። ኤርትራዊት ኣደ ሰማእታቶም ካብ በረኻ ኣኪባ ኣብ መካነ መቃብር ዘይተስፍር ኣይትወልድን። ኤርትራዊት ኣደ ሰማይ ጠቀስ እናሰርሑ ንህዝቢ ኤርትራ ዝገዝኡ ኣይትወልድን። ካብ ገዛእቲ ሓራ ከውፅዋ ነዊሕ ትልሚ ዝነበርዎም ንቑሓት እዮም። ኤርትራዊት ኣደ ብሊምፔዞ ማኪና ዝዛወር መራሕቲ ትወልድን። ኤርትራዊት ኣደ ብምዕብልቲ ማኪና ላንድ ክሮዘር 24 ውልቃዊ ማሕበራዊ ህይወቶም ዘመሓድሩ ኣይትወልድን። ኤርትራዊት ኣደ ብስርዓተ ነጥቢ ዝገዝኡ ወይ ከዓ ዝመርሑ መራሕቲ እያ ትወልድ። ኤርትራዊት ኣደ ትሕቲ ዕድመ ዝዕምፁ ኣይትወልድን። ኤርትራዊት ኣደ ወዲ ንወዲ ዝጋሰሱ ኣይትወልድን። ኤርትራዊት ኣደ ጓል ንጓል ዝጋሰስ ኣይትወልድን። ኤርትራዊት ኣደ ብዘይ መፍትሒ ገዝኣ ገዲፋ ትኸይድ። ኤርትራዊት ኣደ ንቆልዓ ሓላው ዘይብሉ እያ ትሰድድ። ኤርትራዊት ኣደ ነቲ ዝኸፈለቶ ዋጋ ብኣካል ኣብ ቅድሚኣ ትሪኦ ኤርትራዊት ኣደ እያ ትወልድ። እስኻ ወዲ ሓላፊ ኢኻ፣ እስኻ ወዲ ታራ ኢኻ ትበሃል ኣይትወልድን። ኣርዑት ናይ መግዛእቲ ቀንጢጣ ንጸላም ዝነበረ ናብ ብርሃን ክትቅይር፣ ኣደ 10 10 ክትከፍል ከላ፣ ኣደ 1 1 ክትከፍል ከላ፣ ነዚ ሕጂ ዘላቶ ሰላም ክተስፍን ኢለ። ንሶም ግን ጥራይ ኣይኣኸልዋን። ደቃ ደቂ ደቃ መሊሳ ከዓ ንልዕለዋዊት ሃገር ነቲ ከምኡ ጌራ ዘምፀቶ ናጽነት ከይድፈር ከዓ ኣብ ዶባት ከዓ 20,000 ሰማእታት ከዓ መሊሳ ከፊላ። ስጋብ ሕጂ እውን 20 ዓመት ኣብ ዶባታት ኮፍ ኢሎም ኣለኹልክ ድብሉ ኣለዎ። ብሓያል ሃገራዊ ንቕሓት፣ ብሓያል ውዳቤ መስተንክር ዝሰርሑ ስቕ ኢሎም ግን ኣይኮኑን እኮ ድሕለውን ሃገር። ቮድካ እንዳሰተዩ ዝመርሑ መራሕቲ ስለ ዘይብላ እኮ። እናመንዘሩ ሰማይ ጠቀስ በላሶ እንዳሰርሑ ደቆም ደምህሩ እኳ ኣይትወልድን እያ ኤርትራ። ሓለፍቲ የብሉን እኮ። ደቂ መራሒ ብላንድ ክሮዘር ኣይኮነን ዝዛወሩ። ወርቂ ጫማ ይለብሱን እዮም ከም በዓል ደቂ ደብረፅዮን፣ ደቂ መለስ ዜናዊ፣ ከም በዓል ደቂ ስብሓት፣ ደቂ ስዩም። ከምኡ ግን ኣይትወልድን እያ እኮ ኤርትራዊት ኣደ። ደቃ ሞባእ ክትህብ ከላ ሞባእ ንምንታይ ከም ትኸፍል ትፈልጥ እያ። ሞባእ ናይ ቤተ ክርስቲያን ንጽድቂ፣ ናይ መስጊድ ንጽድቂ። ሞባእ ኤርትራዊት ኣደ ደቃ ኸዓ ንሰላምን ቅሳነትን ንናጽነትን ረጊኣ ትኸደሉ። ተደልያ ሰዓት 3 ትትስእ ኣብ መደቀሲያ፣ ተደልያ ሰዓት 3 ዱዓ ክትገብር ትኸይድ፣ ተደልያ ሰዓት 3 መስጊዳ ጸሎታ ክትገብር ትኸይድ። መን እዩ ክድብላ ግን የብላ። ብማህፀና እያ ግን ትሕሎ። ማህፀና ጀጋኑ ጥራይ ተፍሪ። ማህፀና ተባዓት ጥራይ ተፍሪ። ማህፀና ከም ቅርኒብ ዓይኖም ነዲኦም ነቦኦም ዝሕሉ እያ ተፍሪ። ማህፀና ንደቆም 24 ሰዓት ትሕሉ እያ ትፍሪ። መብራህቲ ዘየለ ንሶም እዮም ደቃ ማህፀና እዮም መብራህታ ንኤርትራዊት ኣደ። ኣብ ምዕራባውያን መብራህቲ የለን ኣብ ኤርትራ ኢሎም እዞም ዕሱባት ተዋሲቦም ዘለዉ ትግራይ መብራህቲ ዘይብላ ኤርትራ ብሉ። መብራህቲ ጠፊኡ ጣይታ እንዳውፀት ከላ ብሉ። ቆልዓ ጠፊኡ ግን ሰሚዖም ኣይፈልጡን እዮም። ቆልዓ ተሰሪቑ ግን ሰሚዖም ኣይፈልጡን እዮም። 24 መብራህቲ ምዕቡላት ሃገራት ኣብርሃ። ቆልዑ ከይጠፍኡ ግን ኣፈሪምካ ትወስድ፣ ኣፈሪምካ ትምፅእ። እዚ እቲ ዲሞክራሲ ናትኩም። ዲሞክራሲ ናይ ምዕራባውያን፣ እዚ ዲሞክራሲ ዝመስሎ ዕሱብ ጃንዳ ወያነን ወይ ከዓ እዚ ንሪኦ ዘለና ናይ ደንበ ዕንክሊልን ማለት እዩ። ስለዚ ንሕና ኤርትራውያን ምሳና ክትወዳደር ትግራዋይ፣ ምሳና ፍልስፍና ገጢምካ፣ ምሳና ዳማ ኩናት ገጢምካ፣ ምሳና እዚ ጌርካ ኣይኮነን ዶ ምሳና ምስቶም እዱግ ኢልካ ኣብ መደቀሲኦም ዝቐተልካዮም ክትገጥም ዓቕሚ ይብልካ። ምስቶም ሻንቅላ ኣህያ ዝበልካዮም ኦሮሞ ዓቕሚ ይብልካ። ናብ ኦሮሞ ክንደይ ወያነ ዘዋፈረቶም ልዕሊ 200፣ 300፣ 400 ኣብ መዓልቲ ይተሓዙ ኣለዉ። ወያነ ዘዋፈረቶም ጃንዳ ናይ ኦነግ ተጋሩ ኦነግ ዝኾኑ ናይ ኣምሓራ ኦሮሞ ማለት እዩ። ወያነ ዝዘርኦ ፍልስፍና ግን ዋጋ ይብሉ። ወያነ ብመልሓሱ ይርህፅ እዩ። ወያነ እቲ ሓንቲ ዘላቶ እንታይ እያ? ሚልዮን ንሓስሞ ካብ ሚልዮን ሓደ 40,000 እንተረኸብና ንቕነቕ እንተብልና እዮም። እዚ ፍልስፍና ናይ ፖለቲካ ወያነ እዩ። ተሓቢሉ ትግራዋይ ወያነ ኣይኮነን ሰብ ዝቐትል። ስለዚ ወያነ ወይ ከዓ ወይ ኣነ ንመምህር ኩናት ዶ መምህር ትኾነሉ ኢኻ? ዋላ እቶም ኣምሓሩ እውን እኮ ን40 ዓመት 50 ዓመት ንህዝቢ ኤርትራ ክቐትሉ ዘሰልጠንካዮም እኮ። ዋላ እቲ ኣጽዋር ናባኻ ተመሊሱ እኮ ንህዝቢ ኤርትራ መጽነቲ ኢልካ ዝገዛእካዮ ምዕቡል ኣጽዋር እኮ እዮም ዓጢቖም ዘለዉ። ኮምፒውተራላይዝ ዝኾና ታንክታት ኣለዎም፣ ንህዝቢ ኤርትራ ንምጽናት ኢልካ ዝሃብካዮ። ኮምፒውተራላይዝ ዝኾነ መካናይዝ ኣለዎ። ምኽንያቱ ንህዝቢ ኤርትራ ንምጽናት ክልተ ወደባት ዘለዋ ንምግባት ማለት እዩ። ግን ዳማ ካልእ ኣጋጢሙካ። ዕድል ኣይገበርካን ጃን። ንመቕተሊ ህዝቢ ኤርትራ ዝሓሰብካያስ ንመቕተልኻ ኮይኑ። ንመዕነዊ ሃገረ ኤርትራ ዝሓሰብካያስ መዕነዊ ቢንትታትካ ኮይኑ። ንመዕነዊ ቤት ጽሕፈትካታትካ ኮይኑ። ንዐአን ኢልካ ዝገዛእኻየን ነፈርቲ ንህዝቢ ኤርትራ መጽነት ኢልካ ኮንቱ ኮይኑ። ንመምህር ኲናትስ መምህር ትኾነሉ ዲኻ? ቅድሚ 20 ዓመት ፍላስፋ ወዲ ኤፍሬምስ እንታይ ኢሉ ነይሩ? ወያነ ኲናትስ ተጀሚሩ፣ ድሕሪ ኲናት ከ ናበይ? ድሕሪኡ ከ ናበይ? ድሕሪኡ ከ ናበይ? እዚ ዓሻ ትግራዋይ ጥራይ እምበር ከም ትግራዋይ እንተተሓተኒ ድሕሪኡ እውን የለን። ኢትዮጵያ ብምልእታ ካርታ ዝቐየረ፣ ኢትዮጵያ ብምልእታ መንግስቲ ኣምሓራ ንዚምባብወ ኣሲሩ ነዞም ሃመማ ናይ ሃመማ ናይ ዓድዋ ናይ ተንቤን ኣብ ኣዲስ ኣበባ መንግስቲ ዘቖመ። እሞ ብሓያል ተመክሮ፣ ብሓያል ጽንዓት፣ ብሓያል መሪሕነት እሞ እዚ ደኣ ደይኮነ? ዕሱባት ኣዋፊርካ፣ G15 ኣፍሪኻ፣ G13 ኣፍሪኻ፣ ኣብዚ እውን ስመርዋ ኣፍሪኻ፣ ዳውን ዳውን ዶ ዝብል ኣፍሪኻ። እሞ ንመምህር ኲናት ዶ መምህር ትኾነሉ ኢኻ? ስለዚ ንመምህር ኲናት ዶ መምህር ትኾነሉ ኢኻ ትግራዋይ? እምበዓር ናይ ሎሚ ምሸት ኣርእስትና ወያነ እዚ ሕጂ ናይ መወዳእታ ጸሓይ ዓሪብዋ ዘሎ ንዕርገት ኤሪትራ ዝሃንደሰቶ፣ እዚ ናይ መወዳእታ ስዕረት ኣጋጢምዋ ዘሎ ንስዕረት መሪሕነት ህዝባዊ ግንባር ክትስዕር ዘዳለወቶ፣ እዚ ናይ መወዳእታ ጸልማት ኣጋጢምዋ ዘሎ ንጸልማት ህዝቢ ኤርትራን ኣዴታት ኤርትራን ዝተመነየቶ፣ እዚ ናይ መጨረሻ ሓዊ ተቃጽሎ ዘላ ዓደ ንዓድታት ኤርትራ ሓዊ ንምቅጻል ዘዳለወቶ ወይ ዝገዝአቶ ኣጽዋራት እዩ። ዳማ ግን ኣይፈለጠቶን ዓጋመ። ንመምህር ኲናት መምህር ኣይትኾነሉ። ንደሴት ሰላም ከዓ ሓዊ ክትቅይር ዓቕሚ የብልካ። ንደሴት ሰላም ክትደፍር እውን ዓቕሚ የብልካ። መሪሕነትና ስለ ዝፈተናዮም ጥራይ ኣይኮንና ነመስግኖም። ንዕኦም ክንፈቱ ዝገበሩና ግን ኣሎ። በጃ ህዝቦም ይጽብሑ፣ በጃ ህዝቦም ዓርቁ፣ በጃ ህዝቦም ጠምዩ፣ በጃ ህዝቦም ስውኡ፣ በጃ ህዝቦም ከኣ ስንክሉ። እዚኦም እዮም እቶም ሓላላት ሃዋርያ ንብሎም መራሕትና። ኣጽዋር ስለ ዝበዝሐ ድዕወት ዝመስሎ ጥራይ ዕቡድ ወያነ ካብ ሕሉፉ ዘይመሃር። ኣብ ገለገለ ናይ ተቃወምቲ ናትና ኸኣ ህዝቢ ኤርትራ ስለ ዝወጸስ መንግስቲ ኤርትራ ክሰዓር፣ መንእሰይ ኤርትራ ስለ ዝወጸስ መንግስቲ ኤርትራ ክሰዓር ኢልኩም ትሓስቡ ብዙሓት ነይርኩም። ስጋብ ሕጂ እውን ኣብ ላንጋ ላንጋ ዕድሜኹም ምሉእ ዘለኹም ሰባት ኣለኹም። ወላ ኤርትራውያን ኩኑ፣ ዕሱባት ናይ ማለት እዩ፣ ምስ ወያነ ዝተዋሰብኩም ማለት እዩ። መሪሕነት ህዝባዊ ግንባር ብምንታይ ተመስሪቱ ስለ ዘይትፈልጡ ጥራይ ኢኹም። እዞም ኣርካናት መስረቱ እንተዘይህሉ፣ ህዝቢ ኤርትራ ጅግና ናይ ጣልያን ኮይኑ ምነበረ። ህዝቢ ኤርትራ ጅግና ናይ እንግሊዝ ኮይኑ ምነበረ። ህዝቢ ኤርትራ ጅግና ናይ ኢትዮጵያ ኮይኑ ምነበረ። ህዝቢ ኤርትራ ጅግና ናይ የመን ኮይኑ ምነበረ። ህዝቢ ኤርትራ ጅግና ናይ ጎረቤቱ ኮይኑ ምነበረ። ብዘይ ቀልዓለም። ክምካሕ እንድሕር ኮይኑ ሰብ ብፈጣሪ እዩ። ክምካሕ እንድሕር ኮይኑ ኣብ ትሕቲ ፈጣሪ ፍጡራት ክንከውን፣ ከም ፍጡራት ክነተንፍስ፣ ከም ፍጡራት ሃገር ክህልወና፣ ከም ፍጡራት ሃገራዊ መንነት ክንዓጠቕ ዝገበሩና እዞም ክልተ ኣርካናት ገድሊ ጥራሕ። ሰራዊት ናጽነት ኣየምጽእን። ጅግና ሰራዊት ሃገር ኣየምጽእን። ጅግና መራሒ ሃገር ደምጽእ። ኣጽዋር ሃገር ኣየምጽእን። ሰብ ስለ ዝቐተልካ ናጽነት ኣይመጽእን። ኣምሓሩ ስለ ዝቐተልና ናጽነት ኣይመጽእን። ስነ ሓሳብ ናይ ኣምሓሩ ስለ ዝቐትል መሪሕነት ስለ ዘለና እዩ። ሓያል ስነ ኣእምሮኣዊ ኣቋውማ ህዝቢ ዕጢቑ ሃገር ክምስርት እንድሕር ኮይኑ ኣራእስ ስለ ዝነበረና እዩ። ጀነስ መራሕቲ ኣለውና። ሃዋርያ መራሕቲ ኣለውና ብዘይ ቀልዓለም። ብሳሎም ኢና ኤርትራውያን ኮይንና ንነብር ዘለና። ኣነ ከማኹም እንዴ፣ ንስኹም ከማይ እንዲኹም። ኣነን ንስኹምን ከቢርና ክንነብር፣ ኣነን ንስኹም ሃገራዊ መንነት ክህልወና፣ 20,000፣ 30,000 ሰማእታት ስለ ዘሰዋእና ከይመስለኩም ከይትጋገዩ፣ ዋላ ብሕጂ ዝንቡዕ ዝኾነ ኣካይዳ ከይትኸዱ፣ ከምዚ ናይ ወያነ ከይትጸድፉ። ኣምር ክኾነና ናጽነትና ብመሪሕነትና እዩ ተረኺቡ። ኤርትራ ከም ኤርትራ ክንህሉ መሪሕነት ስለ ዘለና፣ ኣእላፋት ስለ ዘሰዋእና፣ 150,000 ሰራዊት ናይ ጣልያን ነይሮም ናትና። 150,000 ሰራዊት ኣብ ህዝባዊ ግንባር ኣይተራእየን። ከመይ ገይሩ ናጽነት መጺኡ? ከመይ ገይሩ ሃገራዊ መንነት ሒዝና? ከመይ ገይርና ሃገራዊ ዜግነትና ንሕና ኣድሚጽና? ከመይ ገይርና ባንዴራና ተኺልና? ከመይ ገይርና ረፈረንደም ኣድሚጽና? ናይ ነፍሲ ወከፍ ኤርትራዊ ሆምወርክ ሕቶ እዩ። 100,000 ስለ ዘሰዋእኻ፣ 20,000 ንምክልኻል ሃገር ስለ ዘሰዋእኻ ኣይኮነን። ምርሒነት እዩ። ልዕሊ ማንም ክነመስግኖም ዝግባኣና፣ ልዕሊ ማንም ተሓቢንና ክንነብር ዝገበሩና እዞም መምሃራን ኣቦታትና እዮም። ጅግና ጅግና ወልድ እምበር ወኻርያ ኣይወልድን እዩ። እንተወለደ ግን ዝመት እዩ። ጀጋኑ ኣቦታት እንተልዮምና፣ ኩሉ ግዜ ኣቦ ጥራሕ እብል ነዴታት ዝርስዕ ከይመስለኩም። ብሓፈሹ ብደቂ ተባዕትዮ ክጽውዕ ስለ ዝደለኹ እየ። እዞም ስድራ እዚኦም ኤርትራ ከም ኤርትራ ክትህሉ፣ ኤርትራ ከም ኤርትራ ተደፊራ ዘይኮነት ክትነብር፣ ተሓፊራ ክትነብር ዝገበሩ ኣርካናት ኣቦታት እዮም። ጀነስ ኣቦታት እዮም። ፍላስፋታት ኣቦታት እዮም። ነዚ ከምዚ ገይሩ ደምጽኣልካ ሃገር ክብርን ሞሳን እምበር ብኡ ኣይትላገጽን ኢኻ። እቶም ዝዓበድኩም ጽሉላት፣ እቶም ዝተዓሰብኩም ዕቡዳት፣ ኣዴታትኩም ኣቦታትኩም ስለ ዝረገሙኹም ጥራይ። ዝተረግመ እንታይ ከም ዘሎ ኣብ ቅድሚኡ ኣይፈልጥን እዩ። ዝገበረሉ ኣይፈልጥን እዩ። ዝጠቕሞ ኣይፈልጥን እዩ። ርጉም ቁርሱስ እንተኾይኑ፣ ምስ ፈታዊ ይበኣስ፣ ምስ ኣዲኡ ይበኣስ፣ ምስ ኣቦኡ ይበኣስ፣ ምስቲ ትንፋስ ዝሰኹዓሉ ኣቦን ኣደን መሪሕነት እዩ ዝበኣስ። ቁርሱስ ሰብ እዚ፣ ጓል ይኹን ወዲ። ስለዚ ኤርትራውያን ድሕሪ ደጊም ሓደ ዓቢ ጾር ኣለና ንሕና፣ ሓደ ዓቢ ሰከም ኣለና ንሕና። እዞም ኣርካናት ገድሊ ኣይነብሩን እዮም፣ ዝነብር ፍጡር ስለ ዘየለ። ወላዲ ይወልድ እዩ፣ ወሊዱ ግን ከምኡ ከፍሪ ኣለዎ። ነፍሲ ወከፍ ኤርትራዊ እዚ ሃገር እዚ ብኸመይ እዩ መጺኡ? ናይ ገዛእ ርእስኻ ኣብ ገገዛኻ ዓጺኻ ክትሓስቦ ዘለካ። 100,000 ከፊልና ከይትብሉ፣ 20,000 ኣሰንኪልና ከምኡ ከይትብሉ። ሃገር ብኸምኡ ኣይመጽእን። ሃገር መርሕነት ክህልዎ ኣለዎ። ሃገር መርሕነት ረቂቕ ዝኾነ ኣመራርሓ ኣለዎ። ክዳኑ ብዕርቁ፣ ከብዱ ብጥሙዩ ብጥልቅዑ ዝመርሕ መራሒ ኣብ ዓለም ምሉእ ተራእዩ ኣይፈልጥን። መንበሪ ገዛ ዘይብሉ መራሒ ኣብ ዓለም ምሉእ ተራእዩ ኣይፈልጥን እዩ። ናይ ውልቁ መኪና ዘይብሉ ኣብ ዓለም ምሉእ ተራእዩ ኣይፈልጥን እዩ። ኣነ ሄኖክ ከማን ናይ በይነይ የላትን። ብዘይካ እቶም ነቢያት ሃዋርያት ንብሎም፣ ስቕ ኢልና ልዕል ኣቢልና ኣይኮናን ከምኡ ኢለ ኣነ ደጠመቕዎ። ናተይ እዩ። ኣነ ጥምቂ ኣጠሚቐዮም ነቦታት፣ ሃዋርያት እዮም፣ ነቢያት እዮም፣ ጀነሳት ኣቦታት እዮም። እዚኦም ዝሃቡና ሃገር ብዋዛ ፈዛዛ እንተሪእኻያ ተገምጢልካ ባርነት ምምላስ ምንባር እዩ። እዚ ጉዳይ እዚ ስለ ዝኾነና ኻይና ሃገራዊ ንቕሓት ዘይብሉ ክነንቅሕ፣ ሃገራዊ ዕጥቂ ዘይብሉ ክንዕጥቕ እምበር ካልእ ወልፊ ዘረባ ዘለዎ ሰብ የለን። ወይ ውልቃዊ ንግዲ ክነግድ ዝደለየ ናይ ገዛእ ርእሱ እዩ። እቲ መጀመርያ ክጅምር ከሎ ዕላማ ዘለዎ ሜድያ ግን እታ እንኮ ሃገር ኤርትራ በየን ከም ዝመጸት እንድሕር ዝፈልጥ ኮይኑ መን ከም ዝሃቦ ክፈልጥ ኣለዎ። ስለምንታይ ኤርትራዊ ኮይኑ ክፈልጥ ኣለዎ። ሃገራዊ መንነት ኤርትራ ከመይ ገይሩ ክመጽእ ኣለዎ። ንምንታይ ሃገራዊ ፓሳፖርት ናይ ኤርትራ መጽዩ መን ይሂብካ ክትፈልጥ ኣለካ። ብ20,000፣ ብ30,000፣ ብ100,000 መስዋእቲ ኣይኮነን ዝመጽእ፣ ብመርሕነት እዩ። መርሕነት ትግራይ እንተሪኢኹሞ ኣብ ምንዝርናን ስርቅን ኣብ ዘይተኣደነ ቢዝነስ ተዋፊሩ ንህዝቢ ትግራይ ነታ እተቓለሰት ረሲዑ ነቲ ኣብ ሓመድ ዝተሰውአ ሓመድ ኣዳም ከየልበሰ ስሙ ኣበይ ከም ዘሎ ረሲዑ ቀደም ናይ ሽፍትነት ኣብ ስልጣኑ ዝተፈተ ናይ ሽፍትነት ናይ ስርቅን ምንዝርናን ኮይኑ ከዓ ንመምህር ኲናት መምህር ክኾነሉ ፈቲኑ እሞ ዳማ ተፈጺሙ። ንመምህር ኲናት ዝፈልጥ መምህር ኲናት ጥራሕ እዩ። ንመምህር ኲናት ኣብ ግብሪ ዘውዕል መምህር ኲናት ጥራይ። ስለዚ በዚ ኣጋጣሚ ቀብሪ ናይ ወያነ ወይ ሞት ናይ ወያነ ንሕና ዝጽበየና ነገር ኣሎ። ሕጂ ዝጽበየና ነገር ዓይንኻ ረኣያ፣ እዝንኻ ኣስተብህለላ። ካብ ክሳድካ ንላዕሊ ኩሉ ግዜ ኢኻ ተኽብራ። ካብ ክሳድካ ንላዕሊ ጌርካ ንኤርትራ እንተዘይዓቂብናያ ዋጋ ደልዎ ኣይኮነን። ሃገር ከም ክሳድካ፣ ካብ ክሳድካ ንላዕሊ ግብርካ ኣኽብር። ክተኽብራ ከለኻ ነቲ መሪሕነት ኣኽብር። መሪሕነት ክሓልፍ እዩ፣ ሕጊ ናቶም ግን ኣይፈርስን። ዋይት ሃውስ 40 መራሕቲ ቀይራ ኣላ። ዋይት ሃውስ ሕጋ ግን ኣይቅየርን። ከይመስለኩም፣ ከይመስለክን፣ መራሒ ስለ ዝቐየሩ ዲሞክራሲያውያን ከይመስለኩም፣ ሕጎም ግን ኣይቅየርን። እዚ ንሓደ ክልተ ዓሸሹ ረኺቦም ኣእምሮኦም ኣስሒቶም ሃገራት ድዕንዉ ዘለዉ ምሁራት በሃልቲ ፍላስፋታት ናይ ዓለም ዕድል ኣይገበራን ኣዴታቶም እተን ደፈርሳ ዘለዋ ከም በዓል ሊብያ፣ ከም በዓል ሲርያ። ዕድል ኣይገበራን ኣዴታቶም። ተቐበልቲ ሕድሪ ስለ ዘይብሎም እምበር ጀጋኑ ኣቦታት ኣይነበሩን ከይመስለኩም። ኣብ በዓል ሊብያ ነይሮሞም እዮም። ነቦታት ናይ ሊብያ ዘይፈልጥ ኣይነበረን። ግን ዕድል ኣይገበሩን፣ ተቐበልቲ ሕድሪ ኣይረኸቡን። ሃገር ክትህሉ እንድሕር ኮይና መሪሕነት ክህሉ ኣሎ። መሪሕነት ክህሉ እንድሕር ኮይና ትርጉም መሪሕነት ክፈልጥ ዝኽእል ህዝቢ ክህሉ ኣሎ። ብቁርቦን ቁራቦን እንድሕር ትጥበር ኮንካ፣ ኣመጻጽኣ ሃገር እንድሕር ዘይትፈልጥ ኮንካ፣ ኣመራርሓ ሃገር እንድሕር ዘይትፈልጥ ኮንካ፣ ኩሉ ግዜ ከምዚ ናይ ወያነ ጸዲፍካ ኢኻ ትተርፍ። 110 ሚልዮን ዘለዋ ህዝቢ ሃገር ንዓኣ ገዲፉ ክልተ ወደባት ዘለዋ ከም ባቕ ኣብ ባሕሪ ጥሒሉ ተሪፉ። መርከብ ኖህ ግን በለቕ ኢላ ወፂኣ። መርከብ ኖህ ንሕና ኢና። እቶም ካልእ ግን ወያነ እዮም። እቶም ካልእ ምዕራባውያን እዮም። ቢልዮናት ዶላራት ተሰሊዑ ንመንእሰይ ኤርትራ ንምውፃእ፣ ኣብ መጨረሻ ግን መርከብ ኖህ ኮይንና ተሪፍና። ሳላ መን ግን? ሳላ እቲ ሓዳግ፣ ሳላ እቲ ፈቃር፣ ሳላ እቲ ንነብሱ ረሲዑ ንህዝቡን ሃገሩን ዘፍቅር መሪሕነት ህዝባዊ ግንባር። ጀነስ መራሕትና ክነኽብሮም ይግባኣና። ሕጊ ናቶም ከዓ ተሰሪቱ እዩ። ነቕ ከም ዘይብል ከዓ ሰዓብቱ ጥራይ ኢና ክንከውን ዘለና። ሰብ እዩ ዝቕየር እምበር ሕጊ ይቅየርን እዩ ኤርትራ። ተጠንቀቑ፣ ተጠንቀቓ፣ ንጠንቀቕካ። ወረስቲ ኣቦታትና ክንከውን ድሕር ኮይንና እሶም ኣይኮኑን ዝነብሩ፣ ሕጊ ናቶም ግን ክነብር እዩ። ንነብስኻ ምፍቃር ግን ኣይኮነን፣ ሃገርን ህዝብን ምፍቃር። ሓደ ኣብ መሪሕነት ዘሎ ሃገርን ህዝብን ጥራሕ ከፍቅር ኣለዎ። ሓደ ዜግነት ዘለዎ ወይ መንነት ዘለዎ ሃገርን ህዝብን ከፍቅር ኣለዎ ቅድሚ ነብሱ። ቅድሚ ካብዚኣ ንላዕሊ እዮም ዘፍቅርዋ መራሕትና። ከም መራሕትና መራሕቲ ኣብ ዓለም ደሊኻ ኣይትረክብን ኢኻ። ስለ ዝፈተኽዎም ክፈትዎም ዘግበረኒ ግን ኣለኒ፣ ብደቂቕ ስለ ዘንብቦም እየ ኣነ። ንመራሕትና ብደቂቕ እየ ዘንብቦም ኣነ። ተዓዲለ፣ ትዕድልቲ ናይ ኣምላኽ፣ ናይ ኣላህ። ሰብ እንድሕር ክበሃል ኮይነ፣ ሰብ እንድሕር ኮይነ ናይ ሰብ ክሓስብ ኣለኒ። ፀሓይ በሪቓ በየን፣ ተበየን ከም ዝበረቐት ክፈልጦ ኣለኒ። ምዕራብ ምብራቕ ክፈልጥ ኣለኒ። ንፋስ መፂኡ በየን፣ ብሰሜን ድዩ ብደቡብ ክፈልጦ ኣለኒ፣ ሰብ እንድሕር ኮይነ። ስለዚ ሃገር ኣላትና። እዛ ሃገር እዚኣ በየን መፂኣ? 30 ዓመት ተዳሚና ኣምፂናያ። እወ። 100,000 ከፊልና ኣላ። እወ። ግን ከ 100,000 ዘይኮነስ ሚልዮን ከፊለን ዘይረኸባ ኣለዋ። እዚ ደጋጠመና 28 ዓመት ዳማ ኣብ ልዕሌና ንምጥፋእ መርከብ ኖህ ኮይንና ክንወፅእ ዝገበሩና፣ እዚ ኩሉ ማሕለኻታት፣ እዚ ኩሉ ውዲታት ናይ ዓለም ናይዛ ዝረኣናዮ ኣረሜን ከዓ ኣብ መጨረሻ መርከብ ኖህ ኮይንና ክንወፅእ ዝገበሩና መራሕትና እዮም። መራሕቲ ብመራሕቱ ተምሳል ሃዋርያ፣ ተምሳል ነቢያት ክምሰሉ ዝግብኦም፣ ክኸብሩ ዝግብኦም እዮም እሞ፣ ንመምህር ኲናት ዶ መምህር ትኾነሉ ኢኻ? ጭፍራ ጃንዳ ወያነ። ስለዚ ኣብ መንጎ ኢትዮጵያ ተወሊዑ ዘሎ ኲናት ንኢትዮጵያውያን እምበር ንኤርትራውያን ኣይንታይናን እዩ። እቶም ብምስምስ ተዓሲብኩም መን እዩ ክኸፍል? ሓደ ኢና፣ ሎሚ ዝኽፈል ዋጋ የለን፣ ንምንታይ ደቅና ንኸፍል? እዚ ናትኩም ሕልሚ እዩ። ብሓይሊ ፈግፊግኩም ፈጋፊግኩም ኣብ ኤርትራ ተላሒግኩም ኤርትራውያን ክትኮኑ ትደልዩ። ብሓይሊ ተፋሒግኩም ተዛረብቲ ትግርኛ ኢና እሞ ምሳኹም ክንከውን ንደሊ። የለን። የለን። ተለሓግ፣ ልገብ፣ ዋላ ብሓይሊ ክትለግቡ እንተደለኹም ኣይነልግበኩም ኢና። ሳላ መን እንተኢልኩም፣ ሳላቶም ኣዝዮም ረቀቕቲ ኣቦታትና ኣብ ግዜ ሰውራ ናቶም እንታይ ኣጋጢምዎም፣ ኣብ ግዜ ናጽነቶም ከ እንታይ ኣጋጢምዎም ስለ ዝተምሃርና፣ ትግራዋይ ትግራዋይ ኢትዮጵያዊ ምዃንካ ፈቲኻ ጸሊእኻ በናፌት ክትቁሕሞ ጥራይ እዩ ዘለካ። ትግራዋይ ሕጂ እውን ክደግመልካ፣ ፈቲኻ ጸሊእኻ ኢትዮጵያዊ ምዃንካ ኢኻ ክትቁሕሞ ዘለካ። ኣብ ኣዲስ ኣበባ ዘሎ መንግስቲ ክመርሓካ ምዃንኻ ፈቲኻ ጸሊእኻ ክትቁሕሞ እዩ ዘለካ። ልዕሊኡ ካልእ መንግስቲ ክገብር እየ ትግራወይቲ ዝወለደቶ እንተኢልካ፣ ንሕና ሰሪሕና ድሃብናካ እኳ ኣይከኣልካዮን። ንሕና ሰሪሕና ድሃብናካ መንግስቲ ከማን ኣይከኣልካዮን። ኣይኮነን ባዕልኻ ሰሪሕኻ መንግስቲ ክተቕውምሲ፣ ንሕና ሰሪሕና ድሃብናኩም ናጽነት ከማን ኣይከኣልኩምን። ኣብ ሃተምተም ኣድሂብልኩም፣ ኣብ ሃረምረም ኣድሂብልኩም፣ ኣብ ንሕና ንሕና ኣድሂብልኩም። እሞ ንሕና እኮ ንሕና ኢና፣ ንስኹም ግን ንስኹም ኢኹም። ብታሪኽና ታሪኽ ኣይትሰርሑን ኢኹም። ብጅግንነትና ጀጋኑ ኣይትኾኑን ኢኹም። ብዘይ ቀልዓለም። ድሕሪ ዛላምበሳ፣ ድሕሪ መረጻ ሓዲኡ ኣሎ። እወ ሓዲኡ ኣሎ፣ ዝደለናዮ። ትግራወይቲ ደ ጅግና ትወልድ እያ። እዝጌራ ይርኣየኒ፣ ርእየ ኣይፈልጥን ኣነ። ጅግና ድያ ሕጂ ርኢ። እንታይ ገዲስኒ፣ ዕድመ ኣለኒ እንዲ፣ ዕድመ ሂብኒ። 24 ቴሌቪዥን ወሊዐ እንዲ ዝውዕል ዘለኹ። እስኪ ዕድመ ኣለኒ። ሳላ ቴክኖሎጂ ዋ ምሳኹም ከማን ኣብቲ ገዛ ንሓድር። እንታይ እሞ እታ ዕድመ እታ ትግራወይቲ ደይን እታ ውስኪ ክሰቲ ድሓድር፣ 24/7 ክምንዝር ድሓድር፣ ፈቐድኡ ቢላታት ዘስራሕ፣ ፈቐዳ ኣሜሪካን ጃፓንን ገንዘብ ደቕምጥ፣ ነደ ትግራይ ንዕቕንቱፍ ኢልዋ፣ ነደ ትግራይ ጆቕጃቕ ዝብላ፣ ወጆቕጃቕ፣ ደቃ ቀደም፣ ትማሊ ቀደም፣ ሕጂ ቀደም፣ ኣየናይ መንእሰይ ከፍሪ፣ ሕጂ ኸኣ ብሓሽሽ ገይሩ ከዋግእ ኢድ ከፈንጂ ተታሒዙ ወያነ። ሚልዮናት ዶላራት ከፊሉ ብሓሽሽ ከትሕዝ ኢድ ከፈንጂ ተታሒዙ። ብሓሽሽ ከዋግእ። ስለዚ እዚ ናይ ጃንዳ ወያነ ንመምህር ኲናት ዶ መምህር ትኾነሉ ኢኻ ዝብል ኣርእስትና፣ ንሕና መምሃራን ኢና። እዚ ኲናት ናትካ ኸኣ ናትና ኣይኮነን። ናትካ ተወዲኡ፣ ንሕና ወዲእና ኢና። ኣጻፊፍና፣ ወዲእና፣ ዲጋታትና ንሃንጽ ኣለና፣ ሕርሻና ንሓርስ ኣለና፣ ዶባትና ኸኣ ክነውሕስ ተደሊና፣ ኣብ ዝደለናዮ ሰዓትን ግዜን ደቂቕን ከምታ ድንብላ ኩሉ ግዜ፣ ሓንቲ ዓጽሚ ኤርትራዊ ዘላታ ልኡላዊት ሃገር 1000 ትግራዋይ ትኸፍለላ። ኣይ፣ ኣነስ ኣይከፍልን እየ ተልካ ሸራሕ ኢልካ ውጻእ። ብሓይሊ ዝኾነ ትግራዋይ ልኡላዊ መሬት ኤርትራ ክነብር ማለት ግን ሓሶት እዩ። ትበዝሑ ሰባት ኣለኹም ንፖለቲካ ኣምር ዘይትፈልጡ። ኣይከሰርናን ኢሉ። እወ ኣይከሰርናን። ሕጂ እውን ኣርባዕተ ነጥቢ ክደግመኩም። ክሳራ የብልና፣ መንደፍ የብልና። ትፈልጥዎ እንተኾንኩም ነቲ ትግርኛ ኣይከሰርናን ግን ኣይከሰርናን። እወ። ሰማእታት ኣይከፈልናን ግን ኣይኮነን። ደናቑር ኣይትኹኑ። ሰማእታት ኣይከፈልናን ኣይኮነን። ናጽነት ክነምጽእ 70,000 ሰማእታት 60,000 ከፊልና። ከሲርና ዲና? ኣይከሰርና። እንታይ ደሊና ዲና ከፊልና? ናጽነት። 20,000 ሰማእታት ከፊልና። ከሲርና ዲና? ንምንታይ ድዮም ተኸፊሎም? ንልእላውነት። ልእላውነት ከዓ ኣውሒስና። ካብ ባድመ ወጻና ማለት ጸሓይ ዓሪባ ማለት። እወ፣ ኣይንወጽእና ካብ ባድመ። ልእላዊ መሬትና። ኣብ ልእላዊ መሬትና ብሓይሊ ክነብር ዝኽእል ስልጣን ዝኾነ ይኹን ጎጃም ይኹን ኣምሓራይ ትግራዋይ ከዓ የለን። በዚ እንተተረዳእኹም ሕጽር ዝበለ ትግርኛ ንዓኹም ይኣኽለኩም መስለኒ። ብዙሓት ኣለኹም ከምኡ ኢልኩም ትሓትኑ። ስለዚ ንመምህር ኲናት መምህር ዶ ትኾንሉ ኢኻ ጃንዳ ወያነ? ዳማ ዝበሃል ከኣ ዳማ ኲናት ኣይትፈልጥን ኢኻ እሞ ሎማዓንቲ ዘጋጠሞም በቶም እዱግ ኢሉ ዝጸርፎም ከኣ ኣብ ሓደ ኲናት ዘይትፈልጥ ኲናት መርሕ ኢልካ መንእሰያት ኣይተኽትት። ትግራወይቲ ኣደ ሕጂ እውን ለብሚ። ትግራዋይ መንእሰይ ሕጂ እውን ለብም። ኢትዮጵያዊ ኢኻ፣ ምስ ኢትዮጵያ ተረዳዲእኻ ናብራኻ ህይወትካ ምራሕ። ብፍላይ እዞም ኣብዚ ዘለኹም ኣክቲቪስቲ ኣሕዋትኩም ኣይተወድኡ፣ ኣዴታትኩም ኣይተዘኽትሙ፣ ኣዴታትኩም ኣይትሕዝኑ። ዳማ ኲናት ተፈጺሙ እዩ። ሰብ ሃሉኹም ኣጽዋር ሃሉኹም ኣይሰርሕን። ንኹናት እውን ዋና ኣለዎ። ቅዲ ኹናት ዘይፈልጥ ኩናት ኣይመርሕን እዩ። ኣቦታትኩም ኣብ ቅዲ ኹናት ዘይጸንሑ፣ ኣብ ቅዲ ስርቂ፣ ኣብ ቅዲ ምንዝርና፣ ኣብ ቅድሚ ሓሶት፣ ኣብ ቅድሚ ምግባት፣ ኣብ ቅድሚ ንመሳኺን ምርጋጽ፣ እዚ ኸኣ ምስ ኩናት ኣይከይድን። እዚ ቅዲ እዚ ኸኣ ተወዲኡ እዩ። ድሕሪ game is over ተወዲኡ እዩ። ዘይተዓጽወ ገዛኹም ገዲፍኩም ምውጻእ፣ ባልጃኹም ገንዘብ ዝመልአ ገዲፍኩም ምህዳም ድሕሪኡ ተወዲኡ። ስለዚ ስልጣን ትግራይ ድሕሪ game is over ቅበጹ፣ ንቐጹ፣ ቅበጹ ንዘለኣለም። ነቶም ኣብዚ ዘለኹም ኣክቲቪስት ግን፣ ብፍላይ እቶም ኤሪትራውያን ኣብ ጎንኹም ኣለና ትብሉ፣ ነታ ኤርትራዊት ኣደ ኣብ ጎንኹም ዘይኮንኩምስ ንትግራወይቲ ኣደ። ስለዚ ዋላ ብትግርኛ ተዋሰቡ። ኩለን ዓረብ ዝዛረባ፣ ሓንቲ ዓረብ ሃገር ኣላ ድዩ ትሓስብ ዘሎ ዓሻይ? ትግርኛ ስለ ትዛረብ ልግብጋብ ትግራዋይ ኣብ 28 ዓመት ከማን ኣጥፊእኻዮ። ከምቲ ናይ ቀደም ተትኸውን ስቑር ምሰማዕናካ። ኩሉ እንዴ እንዴ ኮይኑ ዘሎ ማስ ሜድያኹም። እንዴ እንዴ ኸዓ ኢትዮጵያዊ ኢኻ፣ ኢትዮጵያዊ ቋንቋኻ እዩ፣ ኢትዮጵያዊ ቋንቋኻ ሓዞ። ስለዚ ናይ ሎሚ ምሸት መደብና ንመምህር ኲናት ዶ መምህር ትኾነሉ ኢኻ ትግራዋይ? Game is over። ድሕሪ game is over ዝኾነ ትግራዋይ ስልጣን ቅበጽ። ቅበጽ። ኣሊኻ የለኻን የለኻን። ደለኻ ድመስለካ 28 ዓመት ዝገበርካዮ ግን ብሳላና ብጅግንነትና ባዕልና ስልጣን ዝሃብናኩም፣ ኣብ ኣዲስ ኣበባ ዘቐመጥናኩም፣ ኣይትጋገዩ፣ ኣይትዓሽዉ፣ ኣይትዘንብዑ። ኣብ ትግራይ ታሪኽ የለን። ተጋሩ ሰብ ታሪኽና ኣይትበሉ፣ ጀጋኑ ኢና ኣይትበሉ። ጅግንነት ኣብ ታሪኽ የለን። ጅግንነት ምንዝርና ተኾይኑ፣ ጅግንነት ስርቂ ተኾይኑ፣ ጅግንነት ነደስዎ ደቂ ኣበይ ከም ዝወደቑ ደይ ምንጋር ተኾይኑ፣ ሕጂ እውን ሓሽሽ ኣብሊዕኻ ንዒ ዕጠቒ፣ ሓሶት ዕጢቕካ ንዒ ተጋደሊ እንተኾይኑ፣ እሱ ጅግንነትኩም ግበሮ። ትግራወይቲ ጅግና ክትብል እንድሕር ኮይና፣ ኤርትራዊት ኣደኽ እንታይ ደኣ ክትብል? ስለዚ ደቅኹም ኣብ ደድሕሸኩም ኣስፊርኩም፣ ኣብ ደድሕሸኩም ሃምበርገር እንዳበላዕኹም፣ ኣብዚ ብኣክቲቪስት መንእሰያት ተጋሩ ግን ይጸንቱ ኣለዉ እሞ፣ ንሕና ሰባት ሞይቶም ኣይንሕጎስን ኢና። ሓደ ሓደ ኣለኹም ተማጻደቕቲ። ኣነ ናይቶም ናይ ወያነ ዝተሰውኡ ኣብቲ መሬት ዝወደቑ ዝሞቱ ማለት እዩ። ንምንታይ ፖስት ትገብሮ? ሰብ እንዲኻ፣ ነብሲ እንዲኻ፣ ኣይትማጻደቑ። እሳቶም ዓጢቖሞ ዘለዉ መስቀል ድዩ ወይ ቁርኣን መጽሓፍ ድዩ? ሰብ እንዳቐተሉ ዘይኮኑ እዮም ተቐቲሎም። ምምጽዳቕ ዝበሃል የለን። ሰብ ቀቲልዎ፣ ተቐትሉኻ ትቐትሉ። ስለዚ ንምንታይ ደኣ እሞ ተቐቲልዎ? እንታይ ደኣ እሞ ክትገብሩ? ሎሚ ድዩ ተቐቲሉ? ንምንታይ? ጸበል ኣቡነ ኣረጋዊ ክነጽገሎም ድዩ ብረት ዓጢቑ ዘሎ? ወይ ንገዳም ክፍልስ ድዩ ብረት ዓጢቑ ዘሎ? ስለዚ ምምጽዳቕ ዝበሃል ከምዚ ዶ ኣይባህልናን ዶ ኣይሃይማኖትናን እዩ? እንታይ እዮም ዝብሉ? ልዕሊ ጳጳስ ካቶሊክ ዝበሃል የለን። ከምኡ ዓይነት እየ ገይረ ዝምልሰልኩም ነቶም ከምኡ ኢልኩም ትማጻደቑ። ስለዚ መስርሕ ናይ ነፍሲ ወከፍ ሰብ ነናቱ መስርሕ ኣሎ፣ ነናቱ ቅዲ ኣሎ እሞ ተኽኢልና እዚ ዝገበርናዮ ጥራይ ንግበር፣ እቲ ዝተባሃልናዮ ጥራይ ንግበር እሞ ናይ ሎሚ ምሸት ጃንዳ ወያነ ንመምህር ኲናት ዶ መምህር ትኾነሉ ኢኻ እሞ እታ መምህር ትብል ኲናት ትብል ዘላ ከም ካልእ መታን ከይትወስድዎ ኣብቲ ኢትዮጵያ ሎማዓንቲ ኣጋጢሙ ዘሎ ሎማዓንቲ ሓንቲ ጃንዳ ሓንቲ ዓባይ ከተማ ዘይተኣደነ ኣጽዋር ገይራ በዚ ሓደ ክልተ እንዳተተኾሰት ከላ ብድሕሪኣ ምጽእ ኢሉ ማጨዶ ማጨ ዝበሃል ሓላፊ ክርድን ኣቢሉ ነታ ብርጌድ ምልእቲ ኣብኡ ከላ ኢድ ከፍንጂ። ደይ ገዲዶምና እዮም። ደይ ብሓይሊ እዮም። እወ ብሓይሊ። ብስሩ እሞ እንታይ ክንገብር ኢና? እወ ድቐትለካ የለ፣ ድኣስረካ የለ፣ ድቐርበካ የለ። ናብራኻ ኣመሓይሽ። ኢትዮጵያዊ ስለ ዝኾንካ ኸዓ ኢትዮጵያዊ ይቀትለካ። ከምዚ ናይ ወያነ ኣተሓሳስባ ዘሎ መንግስቲ ኢትዮጵያ የለን። በሊሕ መንግስቲ ኣለኩም እሞ፣ ስለዚ game is over። ወያነ ሕጂ እውን ንመምህር ኲናት መምህር ኣይትኾኑሉን ኢኹም እሞ፣ እቲ ኩሉ ዝሓሰብኩሞ ኣብ ልዕሊ ኤርትራ፣ ንሕና መርከብ ኖህ ኮይንና ወፂና፣ እቲ ኩሉ ዝተመነኹሞ ከዓ ናብ ነብስኹም፣ ኣፅዋር ንዓና መጥፍኢ ኣብ ነብስኹም። ከመይ ገይሩ ከም ዝምለስ ከዓ ንመምህር ኲናት መምህር ትኾነሉ ዲኻ? ስለዚ ጃንዳ ወያነ፣ ኢሳያስ፣ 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 ኢሳያስ ኢልኩም ኣይትዕፈሩ። ኢሳያስ ሕጂ ዕሪፉ እዩ። ዕሪፉ ኣሎ በቃ፣ ግደፍዎ። ጅግናኻ ዝገብሮ እምበር ዝዛረቦ ጥራሕ ኣይኮነን ዝገብር፣ ዝገብሮ እዩ ዝገብር። ንስኻትኩም ንዕኡ ካብ ስልጣኑ ውሪድኩም፣ ንስኹም ጎብለል ክትኮኑ፣ ክልተ ወደባት ዘለዋ ዕድመ ንእስነቱ ዝኸፈለሉ፣ ንስኻትኩም ለይትን ቀትርን ዝፅዕረላ ሃገር፣ ኣፅዋራትኩም ጌርኩም ዝኹሉ ዲጋታት ክተፍርሱ፣ ንኹሉ ብሻ ክትዕንዉ፣ እዚ ሕልምኹም። ዳማ ኲናት ዘይፈልጥ ትግራዋይ ጥራይ። ንመምህር ኲናት ከዓ መምህር ኣይትኾነሉን ኢኻ። ኩሎም እዚኦም ዕሱባት ኣዋሲብኩም ዶ ካልእ ትገበርኩሞ ኸዓ game is over እሞ ናይ ሎሚ ምሸት ኣርእስትና በዚ ክዛዝም እየ። ጽን ኢልኩም ዝሰማዕኩም ኣዝየ የመስግነኩም። ካብ ሕጂ ምናልባት ኣብዚ ክልተ መዓልቲ ሰለስተ መዓልቲ ሓደ ነገር ንሪኦ ኣሎ። ካልእ መደብ ኣለና። መደብና ኸዓ ካልእ ክኸውን ብዛዕባ ሃገርናን ህዝብናን ጥራሕ እዩ። ስለዚ ከምቲ ኩሉ ግዜ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እሞ ንዖም ከዓ ክብርን ሞሳን ሓበን ንሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕገ ቢል ኤሪትሪያ።